ዝብል ወይ ከዓ ተዳሎ ዝብል። ንምንታይ ተዳሎ? ተዳሎ እያ ርእስና። ሓቀይ? ክትመውት ተዳሎ፣ ክትዋጋእ ተዳሎ፣ ክትዕጠቕ ተዳሎ። ዋይ እንታይ ኢና ብዙሕ ነገር ተዳሎ ኣለና። ግን ሎም መዓልቲ ግን ንምዕባይ እንታይ ግበር? ተዳሎ ዝብል ኢና። ናይ ሳልሳይ ራብዓይ ንኸይድ ኣለና። ተዳሎ ንምዕባይ እንታይ ትገብር? ተዳሎ። ርእስኻ ኣዳሉ ንኣምላኽ። ርእስኻ ንኽትውሰድ ተዳሎ። ብዙሕ ነገር ክንማር ኢና፣ ግን ተዳሎ ዝብል እዩ። እንታይ እያ ክዳሎ? እንዳሎ ነገር መጀመርያ እንታይ ክንኮን ኣለና ኢልና ኢና? ንምዕባይ ክንዳሎ ከም ዘለና። ሰብ ንኽዓቢ ድማ እንታይ የድልዮ ኢልና? ክውለድ ክኽእል ኣለዎ። ምስ ኣምላኽ ሕብረት ክህልዎ ክኽእል ኣለዎ። ምስ ቅዱሳን ምስ ቤተክርስትያን ሕብረት ክህልዎ ኣለዎ ኢልና ድማ ብሕፅር ዝበለ ናይ በቢ ናቱ ፓርቲ እናገበርና መፂና ኣለና። ንኽንዓቢ እንታይ የድልየና? ምውላድ የድልየና። ሰብ እንተዘይተወሊዱ ክዓቢ ኣይክእልን እዩ። ኣብ ቤት ኣምላኽ ድንኪ ዝበሃል ነገራት የለን። ስለዚ እንታይ ኢልና ኣሎ? ጎደሎ ኣካል ዘበለ ኩሉ እንጀራ ኣምላኹ እንታይ ይግበር? ኣየቕርብ። ሓዊ ኣምላኹ እንታይ ይግበር? ኣይግበር ኢሉ ኣብዚኣ ናይ ዘኍልቍ 23 21 ኢና ርኢና ኣለና። 21 ገለ ርኢና ኣለና። ድሓር ክብለልኩም እየ። ስለዚ መስዋእትና ብዘይ ጉድለት ኣብ ቅድሚ ኣምላኽ መታን ክነቕርብ እንታይ ክንከውን ክንክእል ኣለና? ካብ ምህሮ ቁልዕነት፣ ካብ ቁልዕነት፣ ካብ ንእሽተይ ነገር ምዃን ወፂና ናብ ዕብየት ክንሰግር እንድሕር ደኣ ኮይና፣ መጽሓፍ ቅዱስ እንታይ ኢልና ኣሎ? ንሓቂ እናተኣዘዝኩም፣ ንሓቂ እናተኣዘዝኩም ብፍቕሪ፣ ንሓቂ እናተኣዘዝኩም ናብቲ ርእሲ ዝኾነ ክርስቶስ እንታይ ግበሩ? ዕበዩ ኢልና ኣሎ። ብጸጋን ብፍልጠት ጎይታና የሱስ ክርስቶስ እንታይ ግበሩ? ዕበዩ ኢልና ኣሎ። ስለዚ እሞ ሰብ ዝዓቢ ገይሩ እግዚኣብሔር ፈጢርዎ። ሰብ ክዓቢ ገይሩ እዩ ፈጢርዎ። እንተዘይተወሊዱ ዕብየት ናይ ሰብ ክትሪኦ ኣይትኽእልን ኢኻ። ሰብ እንታይ ክገብር ኣሎ? እንድሕር ደኣ ምስ ተወለደ እዩ ዝዓቢ። ስለዚ የሱስ ክርስቶስ ድማ ርኢናዮ። ብፊዚካል፣ ስፒሪቹዋሊ፣ ብስጋ፣ ብጥበብ፣ ብጸጋ እንታይ ከም ዝገበረ በቲ መንፈሳዊ ነገር ክዓቢ ከሎ ርኢናዮ። ብኩሉ ጸጋ፣ ብኩሉ ነገር የሱስ ክርስቶስ እንታይ ገይሩ? ዓብዩ። እግዚኣብሔር ስሙ ይባረክ። ኣሜን ብራዘሪ። ዝዓበየ ድማ ርኢናዮ ኣለና። ብዛዕባ እታ ኣብ ዳንኤል ዘላ ኦም ድማ ርኢናዮ። እግዚኣብሔር ይመስገን። እታ ኦም ድማ እንታይ ገበረት ይብለና? ዓበየት፣ በርትዐት፣ ቁመታ ድማ ስጋብ ሰማይ በጽሐ ይብለና። ኣብኣ ድማ ብዙሓት ኣዕዋፍ የጽልላ ከም ዝነበራ ወይ ከዓ ይዝምራ ከም ዝነበራ ብኡ ተርጊምና ኣለና። ኩላት ብዙሓት ተፈጥሮ ድማ ኣብኣ እንታይ ይገብሩ ከም ዝነበሩ? የጽልሉ ከም ዝነበሩ፣ ይምገቡ ከም ዝነበሩ። እታ ኦም ካብ ዕብየታ ዝተላዕለ፣ ካብ ብርታዐኣ ዝተላዕለ፣ ካብቲ ጉልበታ ዝተላዕለ ሲ ብዙሓት ኣብ ትሕቲኦም እንታይ ከም ዝገበረት፣ ከም ዘጽለለት፣ ብዙሓት ከም ዝመገበት ርኢና ኣለና። እግዚኣብሔር ይመስገን። ዝዓበየ ሰብ ድማ እንታይ ይኸውን እዩ? ንብዙሓት ንጽላል ይኸውን እዩ፣ ንብዙሓት ንመግቢ ይኸውን እዩ ኢልና ድማ እንታይ ጌርና? ርኢና። እግዚኣብሔር ይመስገን። ኣሜን ብራዘሪ። ስለዚ ክንዓቢ ክንክእል ኣለና። እንታይ ዓቢና? ንዓናን ንኻልኦትን ንበረኸት ኢና ንኸውን። እግዚኣብሔር ይመስገን። ኣሜን ብራዘሪ። ኣሜን። ወለደይ እስኪ በሉ። ኣባይ። ኣሜን ብራዘሪ። ስለዚ ኣብ ወለድካ፣ ኣብ ዘበንካ፣ ኣብ ትውልድኻ፣ ኣብ መጻኢ ናይ ሓደ ሓደ ግዜ ሲ መጻኢ ሃገር ክትሓስብ እንድሕር ደኣ ኮንካ፣ መጻኢ ወለዶ ክትሓስብ ክትክእል ኣለካ። መጻኢ ሃገር ክትሓስብ እንድሕር ደኣ ኮንካ፣ መጻኢ ወለዶ ክትሓስብ ኣለካ፣ ክትሓስብ ኣለካ። ንትውልዲ እንታይ ዓይነት ወለዶ ክመጽእ ክኽእል ኣለዎ? ኣስተምህሮ፣ ምህሮ እንታይ ክኾን ኣለዎ? ብትምህርቲ፣ ብኩሉ ነገር ክተሰልጥኖ ክትክእል ኣለካ። ምኽንያቱ እንታይ ትኸውን? ሃገር ክትዓቢ እንድሕር ኮይና፣ ሃገር ክትብልጽግ እንድሕር ደኣ ኮይና፣ ሃገር ክትፈሪ እንድሕር ደኣ ኮይና፣ ሃገር ውሕስቲ ክትከውን እንድሕር ደኣ ኮይና፣ ሃገር ክትሕበር እንድሕር ደኣ ኮይና፣ ሰብ እንታይ ክገብር ኣለዎ? ካብ ድንቁርና ከተውጽኦ ክትክእል ኣለካ ማለት እዩ። ስለምንታይ? ዝገበርካ ጌርካ፣ ዝኸፈልካ ከፊልካ፣ ንኣብነት ኣብ ኤርትራ ድሕር ርኢናዮ ሲ ናይ ትምህርቲ ኣይንኸፍልን ንኸውን። ከምዚ ኣብዚ ዓዲ ማለት እዩ። ሃገር ስለምንታይ? ቀዳምነት ክወሃብ ዘለዎ ነገር ትምህርቲ እዩ። ሃገር ድሓር ከኣ ተኻልኣይ ክትሪኣ ሕክምና። ሕጂ ክንዓቢ እንድሕር ደኣ ኮይና እንታይ ክንኮን ኣለና? መጻኢ ትውልድና ውሑስ ክንገብሮ እንድሕር ደኣ ኮይና ንሕና ክንዓቢ ክንክእል ኣለና። ዓብዪ እንታይ ዝበሃል? ኣሜን ብራዘሪ። ኣሜን። ስለዚ እናዓበና እናወሰኽና፣ ሃዋርያ ጳውሎስ ንጢሞቴዎስ እንታይ ኢልዎ ኢልና ኣለና? እንዳወሰኽካ ትኸይድ ከም ዘለኻ ኢልዎ ኣሎ። ሓቀይ? እንታይ እናገበርካ? እንዳወሰኽካ ትኸይድ ከም ዘለኻ ሲ ኣብ ኩሉ ሰብ እንታይ ይግበር? ይፈለጥ፣ ይገለጽ ኢልዎ ኣሎ። ስለዚ ክዓቢ ኣለዎ። ጳውሎስ ንጢሞቴዎስ እንታይ ኢልዎ? ማንም ሰብ ንእስነትካ እንታይ ይግበራ? ኣይንዓቃ። ስለምንታይ? ንእሽተይ እንድሕር ደኣ ኮንካ ክንዕቀካ ይኽእል። ንእሽተይ እንድሕር ዓቢኻ ግን እንዳበርታዕኻ እንድሕር ኮንካ። ስለዚ መጽሓፍ ቅዱስ እንታይ ኢሉ? ብኣእምሮን ብጥበብን ወይ ከዓ ብምስትውዓልን ዝጓስዩ ጓሶት እንታይ ክገብረልኩም እየ? ክልእኸልኩም እየ። ብምንታይ? ብኣእምሮ፣ ብምስትውዓል እንታይ ዝገብሩ? ዝጓስዩ ጓሶት እንታይ ክገብረልኩም እየ? ክልእኸልኩም እየ። ስለዚ ብኣእምሮ እንታይ ክትኮን ኣለካ ማለት እዩ? ማቹር ሰብ ክትኮን ኣለካ፣ ብሱል ሰብ ክትኮን ኣለካ ማለት እዩ። ስለምንታይ? እቲ እግዚኣብሔር ኣማቒሉካ ዘሎ ህዝቢ ብዋጋ ደም የሱስ ክርስቶስ ስለ ዝተዓደገ ሲምፕል ኣይመስለካ። ሲምፕል ኣይኮነን። ስለምንታይ? ቀሊል ነገር ኣይኮነን። ናይ ነፍሲ ወከፍ ዋጋ ደም የሱስ ክርስቶስ እዩ። ብዋጋ ተዓዲግኩም ኢኹም እሞ ናይ ገዛእ ርእስኹም ኣይኮንኩምን። ስለምንታይ? ዋጋ የሱስ ክርስቶስ ይኸውን። ስለዚ እንታይ ኣይኮነን፣ ኣእምሮ ተዘይሃሊካ ብዙሕ ጥፍኣት ክትገብር ትኽእል እያ። የሱስ እንታይ ኢሉ? ሓደ ካብቲ ዝጸለየ የሱስ፣ "ካብቶም ዝሃብካኒ ሓደ እኳ እንታይ ኣይገበርኩን፣ ኣየጥፋእኹን። ስለዚ ኣብ ስምካ ድማ እንታይ ይገብሮም ኣለኹ? የማዕቁቦም ኣለኹ" ኢሉ። ስለምንታይ? ብኣእምሮ ይጓሲ ስለ ዝነበረ፣ ብጥበብ ይጓሲ ስለ ዝነበረ፣ ንተዋህቦ ሓላፍነት ብግቡእ ሒዝዎ ይኸይድ ስለ ዝነበረ፣ ፍቓዱ ቀቲሉ ፍቓድ ኣምላኽ ስለ ዝቐደመሲ፣ ንዋላ ሓደ እኳ እንታይ ገበረን? ኣየጥፍአን የሱስ ክርስቶስ። ስለምንታይ? ፍቓዱ ቀቲሉ እስኪ በሉ። ፍቓድ ኣምላኽ ስለ ዝቐደመ። ፍቓዱ ቀቲሉ ፍቓድ ኣምላኽ ስለ ዝቐደመ፣ ሓደ እኳ እንታይ ገበረን? ኣየጥፍአን። ስለዚ እግዚኣብሔር እንታይ ይደሊ? ብምስትውዓልን ብኣእምሮን ዝጓስዩ ጓሶት ክልእኸልኩም እየ ማለት። ስለዚ ከምቲ ልቢ ኣምላኽ ገይሮም እንታይ ዝገብሩ? ዝጓስዩ ጓሶት። ከም ልቢ ኣምላኽ ገይሮም ዘውዕዙ ሰባት። ስለዚ ብኹሉ ነገር እንታይ ክንገብር ኣለና? እግዚኣብሔር ንዓብዪ ነገር ስለ ዝደልየና ክንዓብን ክንትስእን ክንክእል ኣለና። ኣሜን ዶ ብራዘር? ድምሪ ኣምላኽ ሰማይ እስኪ በሉ። ከቕንዓልና እዩ እሞ እስኪ በሉ። ንሕና ባሮት ተሲእና ክንዓዪ ኢና። ረይዎ፣ ናትና መስመር ኣብ ፍቕርና፣ ኣብ ምስትውዓልና፣ ኣብ ንሕድሕድና ምክብባር፣ ማንም መንግስቲ መጺኡ ከማን ኣይግብጠና። መንግስቲ መጺኡ ከማን ኣይበታትነና። ኣብ ምንታይ ድሕራ ተመሲሉ? ኣብ ናይ ብሓቂ ኣብ መጽሓፍ ቅዱስ እንድሕር ተመስሪቱ ህይወትና፣ ማንም መጺኡ እንታይ ገብረካኒ? ኣይፈታትነካ፣ ኣይመቓቕለካ፣ ኣየብለካ፣ ትኽ ኢልካ የሱስ። ስለምንታይ? ብኣእምሮ ብሱል ኢኻ። እንታይ ከም ትገብር ትፈልጥ ኢኻ። ናበይ ትጓዓዝ ዘለኻ ከዓ ትፈልጥ ኢኻ። እስከ ኣነ በሉ፣ እንታይ ብመን ከም ዝኣምን፣ ናበይ ከም ዝኸይድ ኣጸቢቐ ይፈልጥ። ኣሜን። ስለዚ ገስጋሲ ንቕድሚት ዝኾነ ይኹን ናበይ ክንሓስብ ኣለና? ሕጂ ሓንቲ ነገር ክነግረኩም እየ። ኩሉ ግዜ ክትሓስቦ ክንቅጽል ዲና፣ ክንቅጽል ዲና ኢልካ ነብስኻ ኣይትእምኖ። ክንቅጽል ንኽእል ኢና። እንተ 10 ሒዝና፣ እንተ ሓሙሽተ ሒዝና ክንቅጽል ንኽእል ኢና። ክንቅጽል ኣይኮነን ዕላማና፣ ክንበዝሕ እዩ ዕላማና። ክንዓቢ እዩ ዕላማና፣ ክንውስኽ እዩ ዕላማና። እምበር ሓደ ሓደ ግዜ ክትቅጽል ትኽእል እያ። ፓስተር ኮይኖም 10 ሰብ ሒዞም ዝነብሩ ሰባት ኣለዉ። እዚ ማለት ግን ኣምላኽ ይፈትዎ ማለት ኣይኮነን። እንታይ ደኣ ክንቅጽል ዘይኮናስ ክንፈርን ክንበዝሕን ለውጢ ነምጽእ ኢና ንጽዕር። ኣሜን ብራዘር። ስለዚ እዚ ኢና ክንሓስቦ ዘለና። ክትቅጽል ትኽእል ኢኻ። 10 ሰብ ሒዝካ ክትቅጽል ትኽእል፣ ሓሙሽተ ሰብ ሒዝካ ክትቅጽል ትኽእል፣ 30 ሰብ ሒዝካ ክትቅጽል ትኽእል። እሱ ይኮነ እቲ ዕላማ። ዕላማ እንታይ? ክንበዝሕን ክንዓብን ክንፈርን እዩ። ኣሜን ብራዘር። ስለዚ ኣብኡ ኣተኲርና ኢና ክንከይድ ዘለና። ኣብኡ ኢና ክንሓስብ ዘለና። ኣበይ? ኣብቲ ምብዛሕ፣ ምፍራይ፣ ምውሳኽ ቤተክርስትያን መኻን ኣይኮነትን። እስኪ ቤተክርስትያን መኻን ኣይኮነትን በሉ። መኻን ኣይኮነትን ቤተክርስትያን። ወላድ እያ ቤተክርስትያን። ወላድ እያ ቤተክርስትያን። ቀጻሊ እያ ትወልድ፣ ቀጻሊ እያ ትዓቢ፣ ቀጻሊ እያ ትፈሪ። ወላድ እያ ቤተክርስትያን። መኻን ኣይኮነትን ቤተክርስትያን። ክትፈርዩ ፍሬኹም ድማ እንታይ ክኸውን? ነባሪ ክኸውን ሲ እግዚኣብሔር ነዚ እንታይ ገበረኩም? መደበኩም ኢልና እግዚኣብሔር ይመስገን። ስለምንታይ? መደብ ኣምላኽ ኣባና እንታይ ክኸውን? ኩሉ ግዜ ወለድቲ ኢና። ቤተክርስትያን እንታይ ትገብራ? ከም ሰበይቲ ምስላይ ሃገይ እንታይ ስለ ዝኾነ ሰበይቲ ምንታይ ሰበይቲ ዘተሓሓዛ? ወላድ ስለ ዝኾነ፣ ፈራይ ስለ ዝኾነ። ኣሜን። ስለዚ ነቲ ክብሪ ኣምላኽ ሰብ፣ ነቲ ክብሪ ኣምላኽ እትገልጾ፣ ነቲ ፍረ፣ ነቲ ዘርኢ እትገልጾ መን እያ? ሰበይቲ እያ። ቤተክርስትያን እያ ድማ ነቲ ቃል ኣምላኽ ትገልጾ። እግዚኣብሔር ይመስገን። ኣሜን ብራዘር። ስለዚ እግዚኣብሔር ስሙ ይባረኽ። ኢየሱስ ክርስቶስ ጎይታ እዩ። እስኪ ክዓቢ እየ ተጸዊዐ በሉ። ክዓቢ ኢና ተጸዊዕና። እግዚኣብሔር ይመስገን። ድንኪ ዘበለ ማለት እንታይ ማለት እዩ? ኣይውስኽ፣ ኣይቅጽል፣ ኩሉ ግዜ ከም ዘለዎ ዝነብር ድንኪ ተባሂሉ ይበሃል ማለት እዩ። ድንኪ ድማ ኣብ ቤት ኣምላኽ እንታይ ክገብር ኣይክእልን እዩ? እንጀራ ኣምላኹ ከቕርብ ኣይክእልን እዩ። ሓዊ ኣምላኹ ድማ መስዋእቲ ክገብር ኣይክእልን እዩ። ስለዚ ድንኪ ኣይደልን እግዚኣብሔር። እግዚኣብሔር እንታይ ይደሊ? ዝዓቢ ሰብ ይደሊ፣ ዝውስኽ ሰብ ይደሊ። እናወሰካ ትኸይድ ከም ዘለኻ ኣብ ኩሉ ሰብ እንታይ ይግበር? ይገለጽ። ኣሜን ብራዘር። ጳውሎስ ድማ እስኪ በሉ፣ በልዐ እስኪ በሉ፣ በርትዐ። ጳውሎስ ድማ በልዐ እሞ እንታይ ገበረልና? በርትዐ ይብለና። ድሕሪ ምብላዕ ምብርታዕ ኣሎ። እግዚኣብሔር ይመስገን። ዝተወልደ ሰብ ድማ እንታይ ክገብር ኣለዎ? ክበልዕ ክኽእል ኣለዎ። ዝሓለፈ እንታይ ኢልና? ሓቢርና ኢና ንምገብ እስኪ በሉ። ደጊመ ዘሎ፣ ሓቢርና ኢና ንምገብ፣ ሓቢርና ኢና ንዓቢ፣ ሓቢርና ኢና እንጓዓዝ፣ ሓቢርና ኢና እንሃንጽ። ኣብ ኣካላት ውሰድዎ። ቤተክርስትያን ማለት እቶም ኣካል ማለት እዩ። ኣብ ሓደ ስጋ እንታይ ዝገበረ? ኣካላት እያ። ኣካልናሲ ኢድ በይና ኣይኮነን ዝምገብ፣ ምርጭኡ ኣይኮነን። እቲ ስጋ ዝመደቦ ወይ ከዓ እቲ ኣእምሮ ዝመደቦ ነገር፣ እቲ ኣእምሮ ዝመደቦ ነገር እንታይ ይገብር? ኩሉ ኣካል ሓቢሩ ይምገብ። ሓቀይ? ኢድኩም በይንኩም ትምግብዎ። ሓቀይ? ዓይኒ በይና ድያ ትምገብ? ኣይትምገብን እያ። ግን ኩሉ እቲ ኣካል ብሓንሳብ እንታይ ይገብር? ይምገብ። ሓቢሩ ይምገብ ስለ ዘሎ ድማ ሓቢሩ ድማ እንታይ ይገብር? ይዓቢ፣ ይውስኽ ማለት እዩ። እናዓበየ ይኸይድ። ኩሉ እናተዘርግሐ እዩ ዝኸይድ። ስለምንታይ? ብትኽክል ትምግቦ ስለ ዘለኻ። እግሪ በይኑ ኣይሓጽርን እዩ፣ ኢዱ በይኑ ኣይተርፍን እዩ። ሓቢሮም እዮም ዝምገቡ፣ ሓቢሮም እዮም ዝዓብዩ፣ ሓቢሮም እዮም ድማ ዝጓዓዙ። ኣካላትኩም ገሊኡ ኣብ ገዛ፣ ገሊኡ ኣብ ስራሕ፣ ገሊኡ ኣብ ትምህርቲ ኣሎ ድዩ? ኩሉ ሓቢሩ እንታይ ይገብር? ይጓዓዝ። ቤተክርስትያን ከምኡ እያ። ኣሜን ንብል ሃዘኒ። ኣሜን። ሓቢራ እያ ትምገብ፣ ሓቢራ እያ እንታይ ትገብር? እትዓቢ። ሓቢራ እያ እንታይ ትገብር? እትጓዓዝ። ሓቢራ እያ ድማ እንታይ ትገብር? እትዓዪ። ኣሜን ንብል ሃዘኒ። ስለዚ ክንዓቢ እቲ ኣካል፣ ኩሉ ኣካላትና ጥዑይ እንተኾነሲ፣ መጽሓፍ ቅዱስ እንታይ ኢልና ኣሎ? ደሓን ብዓይኒ ክነግረኩም። እቲ ዓይኒ ጥዑይ እንተኾነስ ብዘሎ እቲ ኣካል ከኣ እንታይ ይኸውን ኢሉ? ብርሃን ይኸውን ኢሉ። እግዚኣብሔር ይመስገን። ኣሜን ንብል ሃዘኒ። ኣብ ማእኸልና ድሕራ ዘይጥዑይ ኣካል ኣሎ ሓደ ኮይኑ እንታይ ይገብረካ? ነቲ ኣካል፣ ነቲ ስጋ እንታይ ይገብሮ? ይዋግኦ። እግዚኣብሔር ይመስገን። ኢድኩም ስንክልቲ እንድሕር ኮይና፣ እግሪ ስንክል እንድሕር ኮይኑሲ፣ እቲ ኣካል እንታይ ይገብር እዩ? ብምልኣት ከገልግል ኣይክእልን እዩ። ኣሜን ንብል ሃዘኒ። ንሕና ግና ኣብ ክርስቶስ ምልኣት ኢና። ኣሜን። ኣሜን። ክብሪ ንእግዚኣብሔር ይኹን። ስለዚ ኣካል ክርስቶስ ስለ ዝኾንና፣ ኣብ ክርስቶስ ኩላትና ኣካል ኢና። እቲ ስጋ ድማ ክርስቶስ ባዕሉ። እግዚኣብሔር ይመስገን። ስለዚ ሓቢርና እንታይ ንግበር? ንዕበ። እግዚኣብሔር ይመስገን። ሓቢርና ንመገብ፣ ሓቢርና ድማ እንታይ ንግበር? ንዕበ። እግዚኣብሔር ይመስገን። ንብዙሓት ድማ ጽላል ክንከውን ኢና። ኣሜን። ዝሓለፈ ንኽንዓቢ እንታይ ክንገብር ኣለና ኢለ፣ ክንውለድ ኣለና ኢለ፣ ምስ ኣምላኽ ሕብረት ክህልወና፣ ነቲ ቃል ኣምላኽ ርእስና ክንሕብሮ ክንክእል ኣለና። ካልእ ድማ ምስ ቅዱሳን፣ ምስ እንታይ ዝበሃል እንታይ ክህልወና ኣሎ? ሕብረት ክህልወና ኣለዎ። ስለዚ ሓደ ካብዚ ሎማዕንቲ ንሪኦ ድማ ንእሽተይ ኣብኣ ኣንቢብናያ ስለ ዘለና ዝሓለፈ፣ ንኽትዓቢ እንታይ ግበር? ኣንብብ። ኣንብብ። ሕጂ ኩላኻትኩም መጽሓፍ ኣምጽኡ። ስለምንታይ? ቀጻሊ ስለ ዝኾነ። ቀጻሊ ስለ ዝኾነ፣ ጥራዝ እንታይ ግበሩ? ኣምጽኡ። ሕጂ ቅድሚ ክንደይ ዓመት ነዚኣ ሓንቲ ግዜ ሰቢኸያ ክኸውን ይኽእል እዩ። ተዳለኹ። ብመን ኢና ክልቲአን ርኢና እንተ መጀመርያ ትምህርትና ብናይ ሩትን ብናይ ኣስቲርን። ኣስቲር ዓመት ሙሉእ ናብ ንጉስ ንክትበጽሕ እንታይ ገይራ? ተዳልያ። ሩት ድማ ነቲ ክወርሳ ዝግብኦ እንታይ ከም ዝገበረት? ከም ዝተዳለወት። ሓቀይ? ተዳልያ ኣይተዳለወትን። ሓማታ ኩሉ ነገር እንታይ ገይራታ እያ? እንታይ ክዳን ክትክደን ከም ዘለዋ፣ እንታይ ጨና ክትገብር ከም ዘለዋ፣ ሰዓት ክንደይ ክትከይድ ከም ዘለዋ፣ በየናይ ክትድቅስ ከም ዘለዋ፣ ኩሉ ነገር ሓቢራ እንታይ ገይራታ? ኣበየናይ ቦታ ክትከይድ ከም ዘለዋ፣ ብምሉኡ ነገራት እንታይ ገይራታ? ንኣእምሮኣ ኣዳልያቶ። ልክዕ ንሳ ድማ ከምቲ ዝበለታ ሓማታ ስለ ዝገበረት፣ ኣብ ቅድሚ ሰብኣይ እንታይ ገይራ? ሞገስ ረኺባ። ሞገስ ረኸበቶ ነገር ቀዳማይ እግዚኣብሔር ቀዳማይ ስለ ዝገበረቶ እዩ። እቲ ካልኣይ ድማ ኣረጊት ኢልካ ኣይትንዓቆ፣ የብሉን ኢልካ ኣይትንዓቆ። መን ሽሙ፣ ናእሚ ኣብ ኢዳ ዘሎ ይጥፋኣያ እምበር፣ ሂንት ናይ ኣምላኽ ግን ኣለዋ። ብዛዕባ ኣምላኽ ግን ኣፍልጦ ኣለዋ። ብዛዕባ ተመኩሮ ግን ኣለዋ። ካብ ሩት ትዓቢ መን እያ? ሩት እያ። ስለምንታይ? ኩሉ ነገር ትፈልጥ እያ፣ እግዚኣብሔር ይመስገን። ስርዓት ኣቦታታ ትፈልጥ እያ። ስርዓት ሃገራ ትፈልጥ እያ። ስርዓት እግዚኣብሔር ትፈልጥ እያ። ሩት ንናእሚ ኣይትቕድማን እያ። That's why ድማ ኣይነዓቐታን፣ ኣይነዓቐታን፣ ኣይነዓቐታን። የብልክን ኣብ ኢድኪ ገለ ነገር ንዓይ ዝኸውን ነገር ኣይበለታን። እንተ መትና ብሓንሳብ ንመውት፣ ኣብ መቓብርቲ ብሓንሳብ፣ ኣምላኽኪ ኣምላኸይ፣ ህዝብኺ ህዝበይ ኢላሲ ንኹሉ ውሳኔኣታ ክትገብሮ ከላ ክትከይድ ከላ ረእይዎ። ሕጂ እስኪ እቲ ሽግር ዝርኢ እስኪ በሉ። ንሽግር ድማ መፍትሒ ክኸውን ዝሓስብ ሰብ እስኪ በሉ። እግዚኣብሔር ንሽግሩ የቃልል። ኣሜን። ርኢኹማ ንሓማታ ካብ ሓዘን ናብ ሓዘን ንኸይትኸይድሲ ብብዙሕ ነገር እያ። እንታይ ኮይናታ? ጓል ኮይናታ፣ ጸግዒ ኮይናታ፣ ጎኒ ኮይናታ፣ ኣጸናኒዓታ። እግዚኣብሔር ይመስገን። ኣብ ኢዳ ዝነበረ ኩሉ ነገር ጠፊኡ። ግን ኣስቲር፣ ሩት ናበይ እያ በጺሓ? ኣብ መጨረሻ እንታይ እያ ትደሊ ኣነ? ኣብ መጨረሻ ዝበጽሐቶ የሱስ እያ በጺሓ። ኣብ የሱስ እያ በጺሓ። ነዚ ኩሉ ነገር ናብ የሱስ ንምብጻሕ እዩ። እግዚኣብሔር ይመስገን። መን ሽሙ ድማ ኣስቲር ድማ ኣብ መጨረሻ ዝበጽሐቶ እግዚኣብሔር ይመስገን። ኣሜን። ንብርሃን ዘርኢ ናብ ንጉስ፣ ናብ ህዝባ ምድሓን ምኽንያት በፂሓ። እግዚኣብሔር ይመስገን። ናይ ኣስቴር ፃዋዒት ስእሊ ፃዋዒት ኣይኮነን፣ ንህዝባ ንምብጃው እዩ ነይሩ። ኣምላኽ ኣቦታታ ኣብ ምድሪ ጓና ክተስዊ እዩ ነይሩ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እግዚኣብሔር ድማ ከምኡ ክትከውን ይደለካ። እግዚኣብሔር ይመስገን። ኣብ ምድሪ ስደትካ ኣምላኽ ኣቦታትካ ክተስሚ ይደሊ እግዚኣብሔር። ናብኡ ንምብጻሕኻ ትዳሎ ዘለካ። ንኽትዓቢ እንታይ ግበር ኢልና? ኣንብብ። ጳውሎስ ምዕራፍ 4 ቀዳማይ ጢሞቴዎስ ጽሒፍና ኢና። ንዕንዲ ግምግም ኣቢለ ከብድ እየ። ቀዳማይ ጢሞቴዎስ ምዕራፍ 4:13 ናብ ምንባብ ኢልዎ ኣሎ። ናብ ምንታይ? ናብ ምንባብ። ንጢሞቴዎስ ኣይልዎ፣ ናብ ምንባብ። እስኪ ናብ ምንባብ በሉ። ስለምንታይ ናብ ምንባብ ኢሉ? ኣብቲ ምንባብ ብዙሕ ምስጢር ኣሎ። እግዚኣብሔር ይመስገን። ኣብቲ ምንባብ እንታይ ኣሎ? ብዙሕ ምስጢር ኣሎ፣ ብዙሕ ፍልጠት ኣሎ፣ ብዙሕ ምስትውዓል ኣሎ። ኣብቲ ተንብቦ ነገር ሲ ናይ እግዚኣብሔር ነገር ይግለጸልካ እዩ። ስለምንታይ ኢልና ኢና? ዳግማይ ዝተወልደ ሰብ ቃል ኣምላኽ እንታይ ይገብረሉ እዩ? ይግለጸሉ እዩ። ዝሓለፈ ስምዕዎ፣ ክተብዚ ስማዕኩሞ። ስለዚ ናብ ምንባብ ኢልዎ። ምኽንያቱ መጽሓፍ ቅዱስ እንታይ ኢልና ኣሎ? እቲ ዘንብብ እንታይ ይገብር? የስተውዕል እስኪ በሉ። ነቲ ቅዱስ ምስ ምፍላጥ ድማ እንታይ ኢልዎ? ምስትውዓል እዩ ኢልና። ቃል ኣምላኽ ናብ ምንታይ የምጻካ? ምንባብ ናብ ምስትውዓል የምጻካ። ምስትውዓል ድማ ንእግዚኣብሔር ክትፈልጦ ይገብረካ። እግዚኣብሔር ይመስገን። ስለዚ እግዚኣብሔር ክንፈልጦ ይደሊ። እግዚኣብሔር ይመስገን። መጽሓፍትን ሓይሊ ኣምላኽን ሳብ ምፍላጥ እንታይ ትገብሩ ኣለኹም? ትጋገዩ ኣለኹም፣ ትስሕቱ ኣለኹም። ስሕተት ኣበይ ዘሎ? ዘይምፍላጥ እዩ። እግዚኣብሔር ይመስገን። ምኽንያቱ መጽሓፍ ቅዱስ እንታይ ኢልና ኣሎ? ነብስና ብዘይ ፍልጠት ክትከውንሲ ጽቡቕ። ክንብብ ክንክእል ኣለና። ክንብብ ክንክእል ኣለና። ለይቲ ምስ ቀትሪ እንታይ ግበሮ? ነቲ ጽሑፍ እንታይ ግበሮ? ንሕዝቅኤል ርኢና ኣለና። ንሕዝቅኤል ድማ እንታይ ግበሮ? ነቲ ጥቕሉል መጽሓፍ እንታይ ግበሮ? ብልዓዮ። ነቲ ጥቕሉል መጽሓፍ ብልዓዮ ኢልዎ ኣሎ። ነቲ ጥቕሉል መጽሓፍ እንታይ ግበሮ? ብልዓዮ። ብልዓዮ እንታይ ማለት እዩ? ምኽንያቱ ደሓር ክንሪኦ ኢና። እቲ ጥቕሉል መጽሓፍ ከመይ ገይሩ ኣብ ህይወት ሰባት ለውጢ ከም ዘምጽእ ክንሪኦ ኢና። ግን እንታይ ኢልዎ መጀመርያ? ቅድሚ ምልኣኹ፣ ቅድሚ ምጉዓዙ እግዚኣብሔር እንታይ ክብሎ ከሎ? ነቲ ጥቕሉል መጽሓፍ እንታይ ግበሮ? ብልዓዮ። እስኪ ብልዓዮ በሉ። እግዚኣብሔር ብልዓዮ እኮ ይብለካ ኣሎ። ምኽንያቱ ሰብ ካብ ኣፍ ኣምላኽ ብዝወጽእ ቃል እምበር ብእንጌራ ጥራይ እንታይ ይገብርን እዩ? እስኪ ኣይነብርን ይበሉ። ሰብ ካበይ ዝነብር? ሰብ ብእንጌራ ጥራይ ኣይነብርን እዩ። እንጌራ ተበላዕኻ ስጋኻ ኢኻ እንታይ ትገብር? እትዕብን እትከላኸልን እተጠንክርን። በዚ ድማ ዝተወሰነ ዓመታት ብእንጌራ ክትገብር ትኽእል ኢኻ፣ ብሓይሊ እቲ መግቢ ዝተወሰነ ዓመታት ክትከይድ ትኽእል ኢኻ። ግን መጽሓፍ ቅዱስ ኣለና ኣሎ፣ ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ እንታይ ይገብርን? ኣይነብርን። እስኪ ኣይነብርን ይበሉ። እግዚኣብሔር ይመስገን። ዋው፣ ርእይዎ ቃል ኣምላኽ ሲ። ምኽንያቱ ሰብ እንጀራ ተበሊዑ፣ ናይ እንጀራ እንድሕር ደኣ በሊዑ ሲ እንታይ ይገብር? ስግኡ የጠንክር። እንድሕር ደኣ ቃል ኣምላኽ ተመጊቡ ኸ መንፈሱ እንታይ ይገብሮ? ጠንካራ ሰብ ይኸውን። እግዚኣብሔር ይመስገን። ኣብቲ ናይ ውሽጡ ሰብነቱ እንታይ ይገብር? ይብርትዕን ይሕይልን። እግዚኣብሔር ይመስገን። እቲ ንኣምላኹ ዝፈልጥ ህዝቢ ግና እስኪ በሉ ይብርትዕን ይሕይልን። እግዚኣብሔር ይመስገን። እንታይ ይገብር? ሓያል ሰብ ይኸውን፣ ብርቱዕ ሰብ ይኸውን፣ ጠንካራ ሰብ ይኸውን። ስለምንታይ? ኣብቲ ናይ ውሽጢ ሰብነትካ ጠንካራ ሰብ ኢኻ ትኸውን። እንታይ ይብል እግዚኣብሔር? በርትዕ ይብል እግዚኣብሔር። እንታይ ማለት እዩ? በርትዕ ማለት ቀሊል ነገር ኣይኮነን። ስለዚ ክንብርትዕ እዩ ዝደልየና። እግዚኣብሔር ይመስገን። ስለዚ መጽሓፍቲ ሰኣን ምፍላጥና እንታይ ክንኮን የብልና? ኩሉ ግዜ ነብስና ብዘይ ስሕተት ክንወስዳ የብልናን። እግዚኣብሔር ይመስገን። ኣሜን። ብራዘሪ ኣምላኽ እስኪ በሉ ብምርዒት እዩ ዝኸይድ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እስኪ ጴጥሮስ ንርኣዮ። በዚኣ ገሬ ክልተ ሰለስተ ጠቒሰ ከብል። እግዚኣብሔር ይመስገን። ጴጥሮስ ብቐዳማይ ርኢናዮ ኣለና። ቀዳማይ ጴጥሮስ፣ የሱስ ክርስቶስ ጎይታ እዩ። ስለዚ እንታይ ግበር? ተመገብ፣ ብላዕ፣ ነብስኻ ኣጠንክሮ፣ ነብስኻ ኣጠንክሮ፣ መንፈስካ ኣጠንክሮ፣ ኣሕይሎ፣ ጠንካራ ኩን። ስለዚ ዘየንደልጥ ሰብ ኩን። ብዝመጽእ ፈተናታት ትውሰድ፣ ከምቶም ሕጂ ዝተወልዱ ህጻናት ንየው ነጆ መታን እንታይ ከይንገብር? ከይንድፋእ። እንታይ ከይንገብር? ከይንድፋእ፣ ከይንኽልከል፣ ከይንወድቕ። ቆልዓ ብጋሻ ትምህርቲ እንታይ ይገብር እዩ? ይጠፍእ እዩ። ክንደይ ኢለኩም? ቀዳማይ ጴጥሮስ፣ ሶሪ፣ ሶሪ፣ ካልኣይ ጴጥሮስ፣ ሶሪ። ካልኣይ ጴጥሮስ ምዕራፍ 1፣ 19፣ 21። ኣረ ኢየሱስ ጌታ ነው። ጥንክር፣ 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 ጥንክር። ውሽጥና ጥንክር፣ ጥንክር፣ ጥንክር። ድልድል፣ ድልድል፣ ድልድል። ድልዱል ሰብ፣ ውሽጥኻ ድልድሎ። ምኽንያቱ መጽሓፍ ቅዱስ ዋላ ኤፌሶን ጳውሎስ ክጽሕፍ ከሎ፣ ኣብቲ ናይ ውሽጢ ሰብነትኩም ብመንፈሱ ከበርትዓኩም፣ ከም ሃብቲ ክብሩ ድማ ክመልኣኩም፣ ብእምነት ድማ ክርስቶስ ክሓድር ኣብ ውሽጥኹም፣ ምስ ኩሎም ቅዱሳን ምግፍሑ ምዕማቑ ክነሑ እንታይ ምዃኑ ክትፈልጥዎ፣ እታ ንፍቕሪ ሕልፍ ትብላ ፍቕሪ ክርስቶስ እንታይ ምዃና ክትፈልጥዋ፣ ስጋብ ምልኣት ኣምላኽ እንታይ ክትመልኦ እንዳበለሲ እግዚኣብሔር ዝመልኦ ምልኣት ክንመልእ፣ ክርስቶስ ዝመልኦ ብጽሕና ክንበጽሕ፣ እግዚኣብሔር ናትና መለክዒ እንታይ ኢልዎ? ክርስቶስ ዝበጽሖ ወይ ከዓ ክርስቶስ ዝመልኦ ምልኣት ክንበጽሕ እዩ ናይ እግዚኣብሔር መደብ፣ ናይ እግዚኣብሔር ዕላማ። ኣሜን ዶ ብሓዘይ? ዕላማ ናይ እግዚኣብሔር ከም ካብቲ ኣብ ዙርያና ዘሎ ከባቢ ፍልይ ዝበልና ሰባት ክንከውን ዘይኮነሲ፣ ክርስቶስ እንታይ ዝገበሮ? ዝመልኦ ምልኣት፣ ክርስቶስ ዝበጽሖ ብጽሕና እንታይ ክንገብር? ክንበጽሕ እዩ። ኣከ ካብ ፍልጠት ወዲ ኣምላኽ እንታይ ኢልና ኣሎ? ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ካብ ፍልጠት ወዲ ኣምላኽ ናብ እኹል ሰብኣይ፣ ናብ ብጽሕና ክርስቶስ ምልኣት እናበለ ከይዱ። ስለዚ ስጋብ ክርስቶስ ዝበጽሖ ብጽሕና ክንበጽሕ እዩ ደሊ። እስከ ኣመለይ። ኣዝዩ ዝጸንዐ ቃል ትንቢት ከኣ ኣሎና። ምድሪ ክሳብ ዝወግሕ፣ ኮኾብ ጽባሕ እውን ኣብ ልብኹም ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሃልኩም፣ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ፣ ቅድሚ ኩሉ እዚ ፍለጡ። ትንቢትሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር፣ ከቶ ብፍቓድ ሰብ ኣይመጸን። እምበር እንታይ ኢለና ኣሎ? ኣዝዩ ዝጸንዐ ቃል ትንቢት ኣለና። እንታይ ማለት እዩ? ኣብ መጽሓፍ ቅዱስ ኣቐዲሙ ቅድሚ ዘበናት ብዛዕባ የሱስ ክርስቶስ እንታይ ዝገበረ? ዝተጻሕፈ ቃል ትንቢት ኣለና። ምንም ድንግርግር ክብል ኣይክእልን እዩ። የሱስ ክርስቶስ ኣብ ብሉይ ኪዳን ከም ዝነበረሲ ቃል ትንቢት ኣለና። ስለዚ ምድሪ ስጋብ ዝወግሕ እስኪ በሉ፣ ኮኾብ ጽባሕ ድማ ኣብ ልብኹም ስጋብ ዝገሃድ። እስኪ ኮኾብ ጽባሕ ኢየሱስ ይበሉ፣ እግዚኣብሔር ይመስገን። ኮኾብ ጽባሕ ኢየሱስ ወዲ ኣምላኽ ኣብ ልብኹም ስጋብ ዝገሃድ። እቲ ብርሃን ዝኾነ ኢየሱስ ክርስቶስ ኣብ ውሽጥኹም ስጋብ ዝገሃድ ሲ ቃል ትንቢት ኣለና። ኩሉ ግዜ ነቲ ኣብ ጸልማት ገና እንታይ ኢልና ኣሎ? ኮኾብ ጽባሕ ኣብ ልብኹም ስጋብ እንታይ ዝገብር? ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ ብርሃን ኮንኩም እንታይ ግበሩ? ኣስተብህሉ፣ ወይ ከዓ እንተስተብሃልኩም ኢልና ኣሎ። ኣበይ? ኣብ ዙርያና ጸልማት ዝኸበበና ነገራት ኣሎ፣ ሓቀይ? ምድሪ ጸልማት ኣሎ። ኣብቲ ጸልማት ግና እንታይ ከም ዘብርሁ ከዋኽብቲ ኮይና ወይ ከዓ ክርስቶስ የሱስ ኣብ ውሽጥና ስጋብ ዝገሃድ እንታይ ክንኮን ከም ዘለና፣ ክነስተብህል ከም ዘለና። ኣበይ ናይ ጸልማት ኢና ዘለና? ምኽንያቱ መጽሓፍ ቅዱስ እንታይ ኢልና ኣሎ? ምድሪ ጸልማት ምድሪ እንታይ ክገብራ እዩ? ከጎልብባ እዩ። ኢሳያስ ክንደይ? 60። ሓቀይ? ኢሳያስ 60 ኣለና። ምድሪ ጸልማት ምድሪ ክገብራ ከጎልብባ እዩ። ጥቓታት ድማ ንህዝብታት ከጎልቦም እዩ፣ ከጎልቦም እዩ እንዳበለሲ ገሊጽልና ኣሎ። ጸልማት ኣብ ዙርያኻ ኣሎ፣ ግን እንታይ ግበር? ከም ዘስተብህል፣ ከም እወ፣ እንታይ ኢልና ኣሎ? ኣብቲ ጸልማት፣ ኣብቲ ስፍራ ጸልማት ዘብርህ ብርሃን ኮንኩም እንተ ኣስተብሃልኩምሲ ሰናይ ትገብሩ ኣለኹም። ስለዚ ከም ዘብርህ ብርሃን ኮንካ ኣስተብህሎ፣ ብምሉእ ልብና ናብቲ ቃል ኣምላኽ እንታይ ክንገብር ይግባኣና እዩ? ክነስተውዕል ይግባኣና እዩ። ስለምንታይ? ኩሉ ጽሑፍ፣ እንታይ ኢልና ኣሎ? ኩሉ ጽሑፍ ትንቢት ትርጉም ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ። ትንቢትሲ ቅዱሳት ሰባት ብመንፈስ ኣምላኽ እንታይ ገይሮም እዮም? ተመሪሖም እንታይ ገይሮም? ጽሒፎሞ። ስለዚ ብዛዕባ ኢየሱስ ክርስቶስ ኣብ መጽሓፍ ቅዱስ እንታይ ኢልና ኣሎ? ኣብቲ ጥቕሉል መጽሓፍ ብዛዕባ እንታይ ገይሩ ኣሎ? ተጻሒፉ ኣሎ ኢልና። ኣበይ? ኣብ መዝሙር ዳዊት 144 ቁጽሪ 7 ማለት እዩ። ኣብቲ ጥቕሉል መጽሓፍሲ ብዛዕባይ ተጻሒፉ ኣሎ ኢልና ኣሎ። እስኪ ብዛዕባ የሱስ በሉ። ኣብቲ ጥቕሉል መጽሓፍ ኣሎ። ስለዚ መጽሓፍ ኢየሱስ ክርስቶስ ኣበይ ዘሎ ተኢልናሲ ኣብቲ ጥቕሉል መጽሓፍ ኣሎ። ስለዚ ነቲ ጽሑፍ እንታይ ክንገብሮ ክንክእል ኣለና? ክነስተውዕሎ ክንክእል ኣለና። እንተስተውዓልኩም፣ ከም ዘብርህ ጌርኩም እንተስተውዓልኩምሲ፣ እንታይ ትገብሩ ኣለኹም? ሰናይ ነገር ትገብሩ ኣለኹም። ስለዚ ኩሉ ግዜ እቲ ኮኾብ ጽባሕ ወይ ከዓ እቲ ኮኾብ ኣብ ልብና ስጋብ ዝገሃድ፣ ኣብ ብዙሕ ነገር ስጋብ ዝገሃድሲ ኣጸቢቕና እንታይ ክንገብር ይግባኣና እዩ? ከም ክነስተብህል ይግባኣና እዩ፣ ክነስተውዕል ይግባኣና እዩ። መጽሓፍ ቅዱስ ዝበሎ ናብ ምስትውዓል እዩ ዘምጻካ። ቃል ኣምላኽ ናብ ምስትውዓል እዩ ዘምጻካ። የሱስ ክርስቶስ እንታይ ኣሎ? ኣብቲ ጥቕልል መጽሓፍ ከም ዘሎ፣ ወይ ከዓ እተን ጽሑፋት፣ በተን ጽሑፋት ህይወት ትረኽቡ መሲልኩምሲ ትመራምርወን ኣለኹም። ንሳተን ከዓ ብዛዕባ መን እየን ዝዛረባ? ብዛዕባ እየን ዝዛረባ ኢልና ኣሎ። ስለዚ መጽሓፍ ቅዱስ ብዛዕባ መን እዩ ዝዛረብ? ብዛዕባ ኢየሱስ ክርስቶስ እዩ ዝዛረብ። ኩሉ ካብ ብሉይ ኪዳን ስጋብ ራእይ ዘሎ የሱስ። ኣንታ ኢሎሞ ኢልዎ፣ ሓዳር ዘይትገብር ኢልዎ ሲ፣ ዋእ፣ ፍቓድ ኣምላኽ ተኾይኑ ደኣ ካይወሰድ። ፍቓድ ኣምላኽ ደኣ ካብ ዘፍጥረት ስጋብ ራእይ ኣለካ ኢሉ። ስለዚ ፍቓድ ኣምላኽ ሳበይ ዘሎ፣ ኣምላኽ እዚ ፍቓደይ፣ እዚ ኣይፍቓደይ ኣይኮነን ለካ። እቲ ፍቓድ ኣምላኽ ኣብኡ ኣብ ቦታ ረዳእ እዩ። እንታይ እቲ ፍቓድ ኣምላኽ? ንሱ እዩ። ስለዚ ኩሉ ግዜ ፍቓድ ኣምላኽ ኣበይ ዘሎ? ኣብ መጽሓፍ ቅዱስ እዩ ዘሎ። እግዚኣብሔር ይመስገን። ስለዚ እንታይ ኢልና ኣሎ? ኣብቲ ጥቕልል መጽሓፍ ብዛዕባ የሱስ ክርስቶስ ስለ ዘሎ፣ ኣጸቢቕና እንታይ ክንገብር ኣለና? ክንምገብ፣ ክንከናኸን፣ ክንንብብ ክንክእል ኣለና። ንየሱስ ክርስቶስ ክንፈልጦ ክንክእል ኣለና። መጽሓፍ ቅዱስ እንታይ ኢልና ኣሎ? ኣምላኽ ሓቂ ንስኻ ምዃንካ፣ ነቲ ዝለኣካዮ የሱስ ክርስቶስ ምፍላጥ፣ እዚኣ እንታይ እያ ኢሉ? ናይ ዘለኣለም ህይወት እያ ኢልና ኣሎ። ስለዚ የሱስ ክርስቶስ ክንፈልጦ ይደሊ ማለት እዩ። ስለዚ እነንብብ እንድሕር ደኣ ኮይና፣ ብትኽክል ንየሱስ ክርስቶስ እንታይ ክንገብሮ ኢና? ክንፈልጦ ኢና፣ ክነስተውዕሎ ኢና። እግዚኣብሔር ይመስገን። ክብሪ ንእግዚኣብሔር ይኹን። እስኪ፣ መዝሙር ዳዊት 40 ዘንበለ። 48 ኢሳያስ ካልኣይ ላይ ይኹን። 48። 47። 48 ካልኣይ ላይ ኢሳያስ 48:18። የሱስ ጎይታ እዩ። ሽዑ እኔኹ መጻእኩ፣ ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ። ኣምላኸየ፣ ፍቓድካ ንምግባር ባህጊ ኣሎኒ፣ ሕግኻ እውን ኣብ ውሽጢ ልበይ እዩ በልኩ። ርእይዎ፣ እንሆ እመጽእ ኣለኹ። ብዛዕባይ ድማ ኣብቲ ጥቕሉል መጽሓፍ እንታይ ገይሩ ኣሎ? ተጻሒፉ ኣሎ። እንሆ እንታይ ኢልዎ ኣሎ? ኣምላኸየ፣ ምግባር ፍቓድካ እንታይ ኣለኒ? እስኪ ባህጊ ኣለኒ በሉ። ብዛዕባይ ተጻሒፉ ኣሎ ይብል ኣሎ። ሓቀይ? ብዛዕባይ እንታይ ገይሩ ኣሎ? ኣብቲ ጥቕሉል መጽሓፍ ተጻሒፉ ኣሎ። የሱስ ኣበይ ኣሎ? ኣብቲ ጥቕሉል መጽሓፍ ኣሎ። የሱስ ተጻሒፉ ኣሎ፣ እግዚኣብሔር ይመስገን። ነዚ የሱስ ክርስቶስ ክንፈልጦ እንድሕር ደኣ ኮይና እንታይ ክንገብር ኣለና? ክነንብብ ክንክእል ኣለና። ጥራይ እንታይ ኣይኮናን፣ ጠቐስ ንፈልጥ ኣይኮነን። ኢየሱስ ይፈልጦ ዶ ኣለኹ? በቲ ጽሑፍ ሲ ይሪኦ ኣለኹ ዶ ንየሱስ ክርስቶስ? ንኣብነት እንታይ ኢሉ? እስራኤላውያን ሲ ኣብቲ ገበላ ምሕጻብ እንታይ ኣሎ ኢሉ? ኣብቲ ገበላ ምሕጻብ፣ ራእይ። ኣብቲ ገበላ ምሕጻብ እንታይ መስለኩም? ገበላ ምሕጻብ ማለት ምንጻህ ማለት እዩ። ኣብኡ ግን እንታይ ኣሎ? መስትያት ኣሎ። ኣብቲ መስትያት፣ ኣብቲ ገበላ እንታይ ኣሎ? ኣብቲ ታሕቲ፣ ኣብቲ ገበላ ምሕጻብ መስትያት ኣሎ። እቲ መስትያት ድማ እንታይ ይገብር? ሰብ፣ በቲ ማይ ሓሊፉ ነይራ ይሪኦ፣ ነቲ መስትያት። ኣብቲ መስትያት ድማ እንታይ ይገብሮ? እቲ ገጾም። ሪእዎ፣ ሪእዎ። ስላል ኣምላኽ በሉ። በቃ፣ መን ምዃንካ እዩ ዘርእየካ። ስለዚ፣ እንዳተሓጸብካ ከለኻ ሲ፣ ገጽካ ድማ ትሪኦ ኢኻ ኣብኡ። ስለዚ፣ ቃል ኣምላኽ ሓደ እንታይ ይገብረካ? መን ምዃንካ እንታይ ይገብረካ? ክትነጽህ ከለኻ ሲ፣ ርእስኻ በቲ ቃል ኣምላኽ ክትነጽህ ምስ ጀመርካ ሲ፣ መን ምዃንካ የርእየካ ማለት እዩ። እግዚኣብሔር ይመስገን። ስለዚ ኩሉ ግዜ እንታይ ክንኮን ኣለና? መንበብቲ ክንኮን ኣለና። ኣንባቢ፣ ኣንባቢ ኩሉ ግዜ ክተንብብ ኣለካ ብቐጻሊ፣ ብዘይገድስ ክንደይ ምዕራፍ። ግን እዚ ሓዝካዮ ነገር እንታይ ግበሮ? ኣይተቋርጾ። ስለምንታይ? መታን ክትዓቢ። መዓልታዊ ንነብስኻ እንታይ ግበራ? መግባ። መዓልታዊ ንነብስኻ እንታይ ግበራ? ተኸናኸና። መዓልታዊ ኩሉ ግዜ እንታይ ግበር? ኣንብብ። ስለዚ እነንብብ እንድሕር ደኣ ኮይና ብዙሕ ነገር እንታይ ክንገብር ክንክእል ኢና? ክነስተውዕልን ክንፈልጥን እንኽእል ኢና። እግዚኣብሔር ይመስገን። ስለዚ ሓደ ካብቲ ንህይወትና ከዕብዮ ዝኽእል እንታይ እዩ? ቀጻሊ ምንባብ እዩ። ብሱል ሰብ ዝገብረካ፣ ብሱል ኣዘራርባ፣ ብሱል ኣተሓሳስባ፣ ብሱል ኣካይዳ፣ ብሱል፣ ኩሉ ነገር ብትብሎ ነገራት እዚ መጽሓፍ ቅዱስ ሓለፋ መምሃራን እንታይ ይገብረኒ ኢሉ? ኣለበመኒ ኢሉ። ምስትውዓል ሃበኒ ኢሉ። ቃል ኣምላኽ የለብመካ እዩ፣ ቃል ኣምላኽ የስተውዕለካ እዩ። ስለዚ ምግባር ፍቓዱ እናተማሃርካ ይመጽእ። ስለዚ መጽሓፍ ቅዱስ እውን እንታይ ኢልና ኣሎ? ያዕቆብ ድማ ንረኣየ እግዚኣብሔር፣ ነፍስኻ ድማ እንታይ ትገብር ኢኻ? ትሃንጽ። ነፍስኻ ትሃንጽ። ያዕቆብ 1:21። ኢሳያስ ከም በለ ሓደ በለ። ኣየ ትእዛዛትካ ሰሚዐ እንተ ዝኸውንሲ፣ ሰላመይ ከም ወሓዚ፣ ጽድቅኻ እውን ከም ማዕበል ባሕሪ ኮይኑ። በረባ። ኣየ ትእዛዛትካ ሰሚዐ እንተ ዝኸውን ነረ፣ ኣየ ትእዛዛትካ ፈሊጠ እንተ ዝኸውን ነረ፣ ኣየ ፍቓድካ እንታይ ምዃኑ ኣስተብሂለ እንተ ዝኸውን ነረሲ፣ ኣስተብሂልካ እንተ ትኸውን ነርካሲ፣ ሰላምካ ከም ወሓዚ እንታይ ምገበረ? ናይ ወዲ ሰብ ብርሃን፣ ብርሃን ጻድቃናትሲ ኢሉ ሓቀይ እንታይ ኢልዎ? ዘገርም እዩ። ብርሃናት ጻድቃን እንታይ ኢልዎ? ሓጎስ እዩ ኢሉና። ሓጎስሲ መዳርግቲ የብሉን። የሱስ ክርስቶስ እንታይ ኢሉ? ሰላመይ ይህበኩም፣ ሰላመይ ከኣ እንታይ ይገብረኩም? ይሓድገልኩም። ናይ ወዲ ሰብ ምንባር ማለት ቀዳማይ ሰላም። ሰላም እንተ ዘይብልካ እንታይ የብልካን ማለት እዩ? ሰላም ማለት ምንባር ማለት እዩ። ሰላም ዘይብሉ ሰብ ኩሉ ግዜ እንታይ እዩ? ምንባር ዋላ ሓንቲ ትርጉም የብሉን። ገለ ገለ ሰባት ሰሚዖም ትፈልጡ ዶ? ባዶ እየ ኩልንትናይ። ኩልንትናይ እንታይ ይስማዕ ኣሎ? ባዶ ይስማዕ ኣሎ። ይነብር ከም ዘሎ ዘይፈልጥ ሰብ ኣሎ። ስለዚ መጽሓፍ ቅዱስ እንታይ ይገብር? ሰላም ኣምላኽ እዩ ኣብ ውሽጥኻ ዘሕድር። እዘን ኣነ ዝነግረኩም ዘለኹ ቃላት እንታይ እየን? ህይወት እየን፣ ሰላም እየን፣ ዕረፍቲ እየን፣ እግዚኣብሔር ይመስገን። ሓጎስ ዘበስራ እየን፣ እግዚኣብሔር ይመስገን። ናይ ውሽጢ ህይወት እየን፣ እግዚኣብሔር ይመስገን። ስለዚ ኩሉ ግዜ ትእዛዝ ኣምላኽ ምስ ፈለጥካዮ ቁጽሪ፣ ቃል ኣምላኽ ምስ ፈለጥካዮ ቁጽሪ፣ ፍቓዱ ምስ ተረዳእካዮ ቁጽሪ፣ ሰላምካ እንዳበዝሐ እዩ ዝመጽእ። ሰላም ኣብ ሰብ የለን። ማይክል ጃክሰን እንታይ ኢሉ ሓደ ግዜ ኢለኩም? ናብ ዓባይ ጽብቕቲ ገረብ ደይቡ። ደሓር ስለምንታይ ደኣ መቸም ሓደ ህቡብ ሰብ እንድሕር ደኣ ኮይኑሲ፣ ኩሉ ሰብ እንታይ ክገብሮ ዝደሊ? ኩሎም ጋዜጠኛታት ክሓትዎ እዮም ዝደልዩ። ማለት ዘይግበር ነገር። ኣነ ወይ መጎስ ተደይብና ምናልባት ካልእ ኣይግደሱናን። ንሓደ ፍሉጥ ሰብ ግን ዘይከውን ነገር እንድሕር ደኣ ሪኦሞ ይሓትዎ። ስለምንታይ ደይብካ ናብዚኣ ምስ በልዎሲ፣ ምናልባት ኣብዛ ገረብ ሰላም እንተሎ ኢለ። ኩሉ ነገር ናይዚ ዓለም እዚ ከምቲ ኣምላኽ ዝህበካ ሰላም ኣይህበካን እዩ። ሃፒነስ ዝበሃል ኣሎ፣ ጆይ ዝበሃል ኣሎ። ሓቀይ? ክልተ ነገር። ሃፒነስ እንብሎ ንኣምላኻዊ እንታይ ዝኾነ? ከምዚ እባ፣ ሶሪ፣ ጆይ እንብሎ ኣምላኻዊ ሓጎስ ዝኾነ፣ ሃፒነስ እንብሎ ድማ ነገራት ብምርካብ ወይ ከዓ ነገራት ብምብጻሕ እንታይ ትገብሮ? እትሕጎሶ። ግን እቲ ግዝያዊ ሓጎስ ኣይኮነን፣ ቀጻሊ ኣይኮነን። እቲ ናይ ኣምላኽ ጆይ ንብሎ ግን ሓንሳብ ምስ ኣተወ ኣብ ውሽጥና ዝነብር፣ እግዚኣብሔር ይመስገን። ኣሜን ብራዘሪ። ምኽንያት ዘይብሉ ሓጎስ ኣሎ፣ እግዚኣብሔር ይመስገን። ኣሜን ብራዘሪ። እቲ ምኽንያት ድማ ቃል እግዚኣብሔር ከም ቃል ኣምላኽ ስለ ዝፈለጥካዮን ስለ ዝተቐበልካዮን ስለ ዘግዛእካዮን ውሽጥኻ ይሕልዎ። ኣሜን ብራዘሪ። ቃል ኣምላኽ ስትበሎ ነተሓሳስባ ይሕልዎ፣ ነዘራርባ ይሕልዎ። ምኽንያቱ እቲ ካብ ኩሉ ዝዓቢ ሰላም ኣምላኽ ኢልና ኣሎ። ሓቀይ? ካብ ምንታይ? ካብ ኩሉ ዝበልጽ ሰላም፣ ሶሪ፣ ካብ ኩሉ ሰላም ዝበልጽ ብክርስቶስ የሱስ እንታይ ገብረ ኢልና ኣሎ? ካብ ኩሉ ዝበልጽ ሰላም ኣምላኽ ብክርስቶስ የሱስ ብልብኹምን ሓሳባትኩም እንታይ ገብረ? ክሕልዎ እዩ። ስለዚ ኣብ ትእዛዛቱ፣ ኣየ ትእዛዛተይ ተትፈልጥ እንታይ ማለት እዩ? ብዘንበብናዮ ፍቓድ ኣምላኽ ኢና እንታይ ንገብር? እንፈልጥ። እግዚኣብሔር ይመስገን። ፍቓድ ኣምላኽ እንታይ እዩ? ፍቓድ ኣምላኽ ንዓይ እንታይ እዩ እንድሕር ኣለሊና፣ ስለዚ እንዳንበብና ክንከይድ ከለና ብዘንበብናዮ ቁጽሪ ውሽጥና ሰላም እንዳረኸበ እዩ። እስኪ ቃል እንታይ ኢሉ? ፍቱን መድሃኒት ኢልዎ ኣሎ። ቃል ኣምላኽ እስኪ በሉ፣ ፍቱን መድሃኒት እስኪ በሉ። ፍቱን መድሃኒት እዩ። ወይ ከዓ ጽቡቕ እንታይ ኢልዎ ኣሎ? ሰላም ድዩ ዋላ ሓጎስ? ፍቱን መድሃኒት እዩ ኢልዎ ኣሎ። ጽቡቕ መድሃኒት እዩ ኢልዎ ኣሎ። እግዚኣብሔር ይመስገን። ኣሜን ብራዘሪ። ስለዚ ኣብ ካልእ ፈውስኹም ኣይትድለዩ፣ ፈውስኹም ኣብ ቃል ኣምላኽ እዩ። ቃል ኣምላኽ ኣንብቡ፣ ኣስተውዕሉ፣ ዘመናት ኣስተውዕሉ፣ ግዜ ኣስተውዕሉ፣ ብዙሕ ነገር ኣለዎ። ንኺድ፣ ኢሳያስ ኣብቲ እንታይ ዝበሃል፣ ያዕቆብ 1፣ ነብስኻ ትሃንጽ፣ ነብስና ንሃንጽ፣ ነብስና ምህናጽ፣ ነብሲ ብዘይ ፍልጠት እንታይ እያ? ጽቡቕ ስለ ዘይኮነ። ያዕቆብ 1። ካብ 4 ከንበርኩ? እወ። ዓወቲ ዶ መጽሓፍ ኣሎ እዩ ዋላ? ብኣማርኛ ክነግረኪ ይኽእል፣ ጥቕሲ ተፈላ። እወ፣ ክብሪ ንኣምላኽ ይኹን። ስለዚ ክንከይድ ኣለና፣ እግዚኣብሔር ይመስገን። ተኽኢልኪ? ተዘይክኢልኪ ከዓ በቃ፣ ምኽንያቱ ለውጢ ዘምጽእ ኢደ ኣእምሮ ኣይኮነን። ሕጂ ኢደ ኣእምሮ ኣብዚኣ ፍኹስ ኢልኩም ክትኮኑ ትኽእሉ ኢኹም። ግን ኣተሓሳስባ ስለ ዘይተለወጠ እንታይ ዝኸውን? ምስ ከድካ፣ ምስ ሰሙን ምስ ገበርካ፣ እዚኣ ተሓጒስካ ወይ ጽለት ጽልይ ኣቢለ ሕጉስ ኢለ ውሽጠይ ትብል። ግን ውሽጥኻ እንታይ ገብረ? ኣእምሮኻ ግን ኣይተቐየረን። ነብስኻ ግን ኣይተቐየረን። ነብስና ክቕይሮ ዝኽእል፣ ኣተሓሳስባና ክቕይሮ ዝኽእል። ስለምንታይ? ቃል ኣምላኽ ጸላኢ ብኸመይ ይመጽእ እንታይ ይገብረና? ኣጸቢቑ የረድኣና። ፍቓድ ኣምላኽ እንታይ እዩ? ኣጸቢቕና ንርዳእ። ብኹሉ ነገር እንታይ ንገብረና? ነቲ ሰላምና ዝወስድሲ ኣጸቢቕና ኢና ንርኢ። ስለዚ ቃል ኣምላኽ ክነዓቢ ክንከለና። ቃል ኣምላኽ ተዘይዓብና እንታይ ኢና ንኸውን? ኩሉ ግዜ ጸላኢ ውግእ ኣይገድፍን እዩ። ስለዚ ቃል ኣምላኽ ክንዓቢ ኣማራጺ ቃል ኣምላኽ ምዕባይ ጥራይ እዩ። ኣማራጺ ኩሉ ነገር ልዕሊ ኩሉ ተኣምራት ቃል ኣምላኽ ክትዓቢ ትክእል ኣለካ። ተኣምር ጽቡቕ እዩ። ናይ ቃል ኣምላኽ ተኣምር ክትርኢ ጽቡቕ እዩ። ግን ልዕሊ ተኣምር ግን ቃል ኣምላኽ ክትፈልጥ ክትክእል ኣለካ። ተኣምር ውሕስነት ኣይገብረካን እዩ። ቃል ኣምላኽ ግን ውሕስ ይገብረካ። ስለምንታይ? ብስምካ ዶ ተኣምራት ኣይገበርናን? ኣቱም ገበርቲ ዓመጻ ከቶ እንታይ ይገብረኩም እየ? ኣይፈልጠኩምን እየ። ፈቓደይ ዝገብር እምበር ጎይታይ ጎይታይ ዝብለኒ መንግስቲ ኣምላኽ እንታይ ይገብርኒ? ፈቓዱ ዝፈልጥ ደኣ እምበር ተኣምራት ዝገብር መንግስቲ ኣምላኽ ኣትኪ። ባላይ ተረዲኹኒ? ተኣምራት ግን ብቓል ኣምላኽ ኩሉ ይኸውን። ስለዚ ብኡ እንታይ ክትገብሩ ኣለኩም? ማቹር ሰባት ክትኮኑ፣ ብሱላት ሰባት ድሕር ኮንኩም፣ ከኹርዓኩም እዩ ጥበብ። ፍልጠት እንተለኩም ትኾርዑ። ትኾርዑ እንታይ ማለት እዩ? በቃ ሓበን ይስምዓካ። ኩሉ ግዜ ክትዛረብ ሓበን ይስምዓካ፣ ክትገልጽ ሓበን ይስምዓካ። ምኽንያቱ ፍልጠት እንታይ ትገብረካ እያ? ተኽብረካ እያ። ፍልጠት እንታይ ትገብረካ እያ? ተኽብረካ እያ። ፍልጠት ተዘየላ ድማ እንታይ ትገብረካ እያ? ርእስኻ ተድንነካ እያ። ብዙሕ ትሃስየካ። ክብሪ ንኣምላኽ ይኹን። እስኪ ኣንበለይ። ካብ ክንደይ? ካብ 4 እንታይ? ያዕቆብ ምዕራፍ 1፣ 21። ስለዚ ንርኽሰት ዘበለ ብዝሒ ክፍኣትን ኣርሕቑ፣ ነቲ ነፍስኹም ኬድሕና ዝከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ። ርእይዎ እንታይ ኢልና ኣሎ? ንብዘሎ ርኽሰት ወይ ከዓ ክፍኣት ኣርሒቕኩም ኢሉ፣ ሽዑ ግን እንታይ ኢሉ ኣሎ? ነቲ ንነፍስኹም ክሃንጻ ዝከኣሎ ትኹል ቃል። ንምንታይ? ነፍሲ እስኪ በሉ፣ ብቓል ኣምላኽ ጥራይ ትህነጽ። ሓደ ክፋል ናይ ሰብ እንታይ እንተኢልና ነፍሲ እዩ። ሰብ እንብሎ ነገር ሓደ ካብቲ ክፋል ናይ ሰብ ወይ ከዓ፣ ሰብ እንብሎ ነገር ነፍሲ ኣለዎ ሓደ። ነፍስኹም ክሃንጻ ዝከኣሎ ትኹል ቃል ብግርህነት እንታይ ግበርዎ ኢልና ኣሎ? ብግርህነት ተቐበልዎ። ግርህነት እንታይ ማለት እዩ? ኣብ ቃል ኣምላኽ ውሒ ኣየድልየካን። ኣብ ቃል ኣምላኽ ወይ ከምዚ ኣየድልየካን። ምስ ቃል ኣምላኽ ኣይትቃለስን ኢኻ። ምስ እግዚኣብሔር ኣይትቃለስን ኢኻ። ንቃል ኣምላኽ ብግርህነት ኢኻ ትቕበሎ ከም ዘለዎ ጌርካ። ንቃል ኣምላኽ፣ ንቃል ኣምላኽ እንታይ ምዃኑ ኢኻ ትምርምር እምበር፣ ቃል ኣምላኽ ናብ ደለኻዮ ነገር ማእዝኑ ክትጥምዝዞ ኣይትኽእልን ኢኻ። ምኽንያቱ እስኻ ጥራይ እንታይ ንሕና ዘድልየና እቲ ናይ ኣእምሮ፣ ናይ ኣምላኽ ኣእምሮሲ ከምኡ ድዩ ኢልና ጥራይ ኢና ክንሓስብ ዘለና። ቃል ኣምላኽ እስኪ በሉ፣ ኣእምሮ ኣምላኽ እስኪ በሉ። ካብ ናይ ሰብ ኣእምሮ ድዩ ወፂኡ? ኣይኮነን። ብሰብ ናይ ሓሊፉ እምበር ካብ ኣእምሮ ኣምላኽ ኮይኑ፣ ሓሳብ ኣምላኽ ኮይኑ። ስለዚ ነቲ ኣእምሮ ኣምላኽ ግን እቲ ፍቓድ ሙሉእ እንታይ እዩ ትርጉም ናይቲ ሓሳብ ክንርድኦ ጥራይ ዘለና። ስለዚ ነፍስኹም ዝሃንጸ ትኹል ቃል ብግርህነት እንታይ ግበርዎ? ተቐበልዎ። ኣብ ጴጥሮስ ድማ ከምኡ ኢሉና ኣሎ። ጴጥሮስ ምዕራፍ 1፣ 2፣ ቀዳማይ ጴጥሮስ ምዕራፍ 2 ካብ 1 እስካብ 3 ዘሎ። እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። እግዚኣብሔር ሕያው ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህጻናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ረእይዎ፣ እምበኣርሲ ንኹሉ ክፍኣትን፣ ንኹሉ ክፍኣትን ንኹሉ ጉርሕን እንታይ ግበርዎ? ግብዝናን ቅንእን ኩሉ ሕሜትን ኣርሕቕዎ። እግዚኣብሔር ሕያዋይ ምዃኑ፣ እስኪ እግዚኣብሔር ሕያዋይ በሉ። ዋው፣ እግዚኣብሔር እንታይ እዩ? ሕያዋይ። እግዚኣብሔር ለዋህ ተዘይኮይኑሲ መን ደኣ ለዋህ ክኸውን? እግዚኣብሔርሲ ጨካን ኣምላኽ ኣይኮነን። ክፉእ ኣምላኽ ኣይኮነን። ኪኖ ኣምላኽ እንታይ ኢሉሲ፣ መን እዩ ልዕሊ ጳጳስ፣ ልዕሊ ካቶሊክ ጳጳስ ምዃኑሲ ገለ ኢሉ መን እዩ መሲልዋ ነይሩ ሓደ። ስለዚሲ ጳጳስ ልዕሊ ካቶሊክ ኣይኮነን። ሃገር፣ ልዕሊ ኣምላኽ ለዋህ ክትከውን ኣይትኽእልን። እቲ ዝድንግጽ ከም ኣምላኽ እንታይ ግበር? ይደንግጽ። እቲ ዝድንግጽ፣ ከምቲ ኣምላኽ ዝድንግጽ ኢኻ ትድንግጽ። ዋይ፣ ይሁዳሲ መጋበሪ በቃ ኮይኑ ኢልካስ ኣይትድንግጽን ኢኻ። ሃገር፣ ምኽንያቱ እዚ ርእሱ እንታይ ገይሩ እዩ? ኣፍቂዱ እዩ ንጎይታ ሸጦ። ስለዚ ኣምላኽሲ ንየሱስ ክርስቶስ እኳ ከማን እንታይ ገይሩ? ምስዚ ኩሉ ጽቡቕ፣ ምስዚ ኩሉ ፍቓድ ኣምላኽ እናገበረሲ ብመስቀል ክዕምሾ ከማን ፈትዩ። ልዕሊ ኣምላኽ ለውሃትና ክንገልጽ ኣይንኽእልን ኢና። ግን ከምቲ ኣምላኽ ዝለውሆ ክንልውህ ክንክእል ኣለና። ኣሜን ዶ ብርሃን ዘርኢ? እግዚኣብሔር ስሙ ይባረክ። ስለዚ እንታይ ኢልና ኣሎ? ንብዘሎ ጉርሒ ክፋትን ኩሉ ኣርሒቕኩም ኢልና ኣሎ። እግዚኣብሔር ሕያዋይ ምዃኑ ጥዒምኩሞ እንተኾንኩምሲ ብኡ እስኪ ንምድሓንኩም ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት። እንታይ ማለት እዩ? ሓደ ዝተወልደ ህፃን እንታይ ይገብር እዩ? ባህጊ ናይ ጸባ ኣለዎ። ባህጊ ናይ ምብላዕ ወይ ከዓ ሽውሃቱ ክቡድ እዩ። እግዚኣብሔር ይመስገን። ስለዚ ሽውሃትና ንቃል ኣምላኽ እንታይ ክኸውን ኣለዎ? ክቡድ ክኸውን ኣለዎ ማለት እዩ። ሓደ ህፃን ድሕራ ተወሊዱ ኣብይ መጀመርያ እንታይ ዝገብር? ዝኸፍት ማለት እዩ። ከምቶም ሕጂ ዝተወልዱ ህፃናት ንምንታይ? ንምድሓንኩም መታን ክትዓብዩ። እስከ ክትዓብዩ በሉ። ንምድሓንኩም መታን ክትዓብዩ ሲ ሰብ እንታይ ክገብር ኣለዎ? ክዓቢ ኣለዎ። ስለዚ እንታይ ክኸውን ኣሎ? ንምድሓንና መታን ክንዓቢ ሲ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ? እስኪ ባህግዎ በሉ። ባህግዎ። ዋው! ባህጊ ማለት እንታይ ማለት እዩ? ክቱር ድልየት ማለት እዩ። ክቱር ድልየት። በቃ፣ እቲ ድልየት ንዓኻ ንቃል ኣምላኽ ዘለካ ድልየት ሲ ክትጸምኦ ክትክእል ኣለካ። ብለይቲ ቃሉ ትናፍቆ ኣለካ። ብቐትሪ ቃሉ ትናፍቆ ኣለካ። ካብ ቃል ኣምላኽ ሰሙን ሙሉእ ንሕና ተበሊኻ ትነብር ኣለካ ኮንካ መንፈስካ እንዳቐተልካዮ እንዳደኸምካዮ ኢኻ። እግዚኣብሔር ድኹም መንፈስ ኣይደልን እዩ፣ ጠንካራ መንፈስ። እስኪ ብሉጽ መንፈስ በሉ። ኣሜን። ብሉጽ ሓሳብ ኣምላኽ ዘለዎ ብሉጽ መንፈስ ኣለዎ። እግዚኣብሔር ይመስገን። ቃል ኣምላኽ ዘለዎ ሰብ ብሉጽ መንፈስ ኣለዎ። እግዚኣብሔር ይመስገን። እቲ ብሉጽ መንፈስ ኣበይ ዝሓተተና? ኣብቲ ብሉጽ ቃል ኣምላኽ ዘለዎ። እግዚኣብሔር ይመስገን። ቃለይ ኣብ ዘለዎ ኣነን ኣቦን ድማ ኣብኡ ኣለና። እግዚኣብሔር ይመስገን። ስለዚ እንታይ ይብለና? ኣብ ልዕሊ ካሌብን ኢያሱን ድማ እንታይ ነበረ ይብለና? ብሉጽ መንፈስ ነበረ ይብለና። እግዚኣብሔር ይመስገን። ስለምንታይ ብሉጽ ነበረ እንተኢልና ድማ ኢያሱ እንድሕር ርኢናዮ ካብ ቃል ኣምላኽ ርእሱ ኣውፂኡ ኣይፈልጥን እዩ። ካብ ድኳን እግዚኣብሔር ርሒቑ ኣይፈልጥን እዩ። That's why ድማ እቲ ቃል ኣምላኽ፣ እቲ መንፈስ ኣምላኽ ኣብኡ ተኣገቢ ጀሚሩ ብሉጽ መንፈስ ክህልዎ ክእል እዩ። እግዚኣብሔር ይመስገን። ኣሜን። ብራዘሪ ቃል ኣምላኽ ዘለዎ እስኪ በሉ ብሉጽ መንፈስ ኣለዎ። ኣሜን። ብራዘሪ ስለዚ ቃል ኣምላኽ ዘለና ሓደ ሓደ ግዜ እንታይ ንደሊ ኢና? ለውጢ ንደሊ ኢና። ለውጢ፣ ለውጢ ግን ብቃል ኣምላኽ እግዚኣብሔር ይመስገን። ኣሜን። ብራዘሪ ምስላጥ ንደሊ ኢና። ምስላጥ ግን ብቃል እግዚኣብሔር እዩ ዘሎ። መንገድኻ ምቕናዕ ትደሊ ኢኻ፣ ቃል ኣምላኽ እዩ ዘቕንዕ። እግዚኣብሔር ይመስገን። ምቕናዕ ትደሊ ኢኻ፣ ቃል ኣምላኽ እዩ ዝኸፍት። ብዘይ ቃል ኣምላኽ ምቕናዕን ምስላጥን የለን። ቃል ኣምላኽ ህያውን መስለጥን እዩ። እግዚኣብሔር ይመስገን። ስለዚ ክንዓቢ ክንክእል ኣለና። ንምንታይ? ንምድሓንና። ብምድሓንና ርዱኣት ክንኮን ኣለና። ኣሜን። ብራዘሪ እስኪ ብምድሓነይ ርዱእ እየ በሉ። እግዚኣብሔር ይመስገን። ኣይጠራጠርን እየ መንግስቲ ኣምላኽ። ሓደ ሓደ ግዜ መንግስቲ ኣምላኽ ትጠራጠር እንድሕር ኮንካ፣ ሓደ ግዜ ትጠራጠር እንድሕር ኮንካ ብመንግስቲ ኣምላኽ ኣላ ድያ የላን? ከም መን? ከም መን? ከም ኣዳም እንታይ ክትገብር ኢኻ? ክትስሕት ኢኻ። ሓቀይ ድየ? ኣዳም ከም ዝመውት ርግጸኛ እንተዝኸውን ነይሩ፣ እንታይ ምገበረ? ካብታ ኦም ኣይምበልዐን። ርግጸኛ ኮነ። ርግጸኛ ኮነ። ከም ዝመውት እንታይ ኮነ? ርግጸኛ። ቃል ኣምላኽ ርግጸኛ ተቀበለ። ስለምንታይ? ኣዳም ርግጸኛ ተዝኸውን ነይሩ፣ ክመውት ተዝኸውን ነይሩ፣ ብዛዕባ ሞት ርዱእ ሰብ ተዝኸውን ነይሩ፣ ሞት ዝበሃል እንታይ ምገበረ? ኣይበልዓን። ስለዚ እንተበሊዑ ከም ዝመውት ሲ ርግጸኛ ኣይኮነን። ኩሉ ግዜ ዝጠራጠር ነገር ብቃል ኣምላኽ ድሕር ኣሊኻ ናይ ኣዳም ዕጫ ይበጽሓካ ማለት እዩ። ስለዚ ብቃል ኣምላኽ እንታይ ኮነና? ርዱኣትን ብቃል ኣምላኽ ከዓ እሙናት ሰባት ክንከውን ክንክእል ኣለና። ኣሜን። ዳሕራ ዘሪ ኣብ ቃል ኣምላኽ ዝጠራጠር እስኪ በሉ፣ ገለ እኳ ካብ ኣምላኽ ዝቕበል ኣይምሰሎ። ዝጠራጠር እንድሕር ኮይኑ። ስለዚ ምድሓንና ንዕበይ፣ ንጠንክር፣ ንወስኽ፣ ነንብብ፣ ነጽንዕ። እንታይ እቲ ሓሳብ ናይ ኣምላኽ? ሓደ ሓደ ግዜ ጽሑፍ እንታይ እዩ ዘሎ? ጳውሎስ ሲ ክጽሕፎ ከሎ ሲ በየናይ እንታይ ዝበሃል እዩ ጽሒፍዎ? ምዕራፍ ካብ ምዕራፍ፣ ምዕራፋት ካብ ምዕራፋት፣ ወይ ከዓ ጥቕሲ ካብ ጥቕሲ እንዳረኣናያ ክንከለና ዕምቆት ናይ ሓሳብ እንታይ እዩ? በየናይ እዩ ነዚ ነገር እዚ ጽሒፍዎ ኢልና ሲ ክንሪኦ ክንክእል ኣለና። ስለዚ ሰብ ይዓቢ እዩ ኢና ኢልና። ብፊዚካል ይዓቢ እዩ፣ ብስፒሪቹዋል ነገር ከዓ እንታይ ይገብር እዩ? ይዓቢ እዩ። ስለዚ ዝዓቢ ድማ እንታይ ኢልና ኣሎ? ንምድሓንኩም እንታይ ግበሩ? ዕበዩ ይብለና ኣሎ። ንምድሓንኩም እንታይ ግበሩ? ከምቶም ሕጂ ዝተወልደ ህፃናት። ጸባ ንምንታይ እዩ ጸባ መሲልዎ ቃል ኣምላኽ? ሓደ ናይ ወዲ ሰብ ኣካላት ሲ ብጸባ እዩ እንታይ ዝገብር? ዝጥንክር። መዓር ከዓ ይበሎ። መዓር ከዓ ይበሎ። ምቁር እዩ ከዓ መዓር። ስለዚ፣ ክልቲኡ ብዙሕ ግዜ ብቃል ኣምላኽ ክምስል ከሎ ወይ ብጸባ ወይ ብመዓር ይምስሎ እዩ። እግዚኣብሔር ይመስገን። ኣሜን ብራዘሪ። ስለዚ ንምድሓንና እንታይ ንግበር? ንዕበ። እስኪ ሆሴዕ ንርኣዮ። እግዚኣብሔር ይመስገን። 7፣ ሆሴዕ 7፣ ንኣምላኽ ኣሸገርቲ ከይንኸውን። ንምንታይ? እንተዘይዓቢና ኩሉ ግዜ እንታይ ኢና ንኸውን? ኣበላሸውቲ ኢና ንኸውን። ቅንኣት፣ እንታይ ይገብረና? ኩሉ ግዜ ቅናት ጽቡቕ እዩ። ግን ቅናት ብዘይ ፍልጠት ግን እንታይ እዩ? ኣበላሸዊ ሰብ እያ ትኸውን። ቅናት ብዘይ ፍልጠት ኣይኮነን፣ ኣበላሸዊ። የሱስ ቅናት ነርዎ ዶ ኣይነበረን? ነርዎ። ኤርምያስ ቅናት፣ መን ሽሙ ቅናት ነርዎ ዶ ኣይነበረን? እዚ ኤልያስ ነርዎ። ግን ብዘይ ቅናት እንድሕር ተጓዒዝና ግን እንታይ ኢና ንኸውን? ክነበላሹ ንኽእል ኢና። ኩሉ ቅናትና ኣብ ምንታይ ይኹን? ብፍልጠት ይኹን። እግዚኣብሔር ይመስገን። ኣሜን። ብራዚ ስለምንታይ? እግዚኣብሔር ተበግሶና ይፈልጥ እዩ። ጳውሎስ ቅናት ነርዎ ዶ ኣይነበሮን? ቅናት ነርዎ ዶ ኣይነበሮን? ነርዎ። ግን ብዘይ ልክዕ ነታ ማሕበር እንታይ ይገብራ ነሩ? ኣይፈልጦን ነሩ። ኣይፈልጦን ነሩ። የሱስ ስለ ዘይፈልጦ ብዘይ ልክዕ እንታይ ይገብር ነሩ? የበላሹ ነሩ። ስለዚ እቲኣቶም ብፍልጠት ንኣምላኽ ከገልግሎ ከሎ፣ ጳውሎስ ድማ ብዘይ ፍልጠት ንቤት ኣምላኽ እንታይ ይገብራ ከሎ? ከሳጉዋ ከሎ። ስለዚ ፍልጠት እንታይ ይገብረና እዩ? ኣብ እግዚኣብሔር ውሑሳት ኮይና ንኽንነብር ይገብረና እዩ። ፍልጠት ንዓና እንታይ ይገብረና እዩ? ካብቲ ክፉእ እዛ ዓለም እዚኣ ይሕልወና እዩ። ሓቀይ? መጽሓፍ ቅዱስ እንታይ ኢልና እዩ? ኣብ ጽላል እቲ ኩሉ ዝኽእል እንታይ ዝገብር? ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል እንታይ ይገብር? ይነብር። ጸግዒ ኢሉ፣ ሽዑ ጸግዕና እንታይ እዩ? ዋልታና ሓቁ እዩ። እግዚኣብሔር ይመስገን። ቃል ኣምላኽ እስኪ በሉ፣ ናተይ ጽላል እዩ እስኪ በሉ፣ ናተይ ዋልታ እዩ እስኪ በሉ፣ ናተይ መናገፊ። እግዚኣብሔር ይመስገን። ስለዚ ብለይቲ እንተመጸ ፍላጻ፣ ሕማም ፌራ እንተመጸ፣ ሽግር እንተመጸ፣ ስለዚ እንታይ ኢልና ኣሎ? ኣብ ቅድሜኻ 1000፣ ኣብ የማንካ ድማ ኣላፍ፣ ኣባኻ ግና እንታይ ኣይገብርን እዩ? ኣይመጽእን እዩ። ዋይ? ንእግዚኣብሔር እንታይ ስለ ዝገበርካዮ? ጸግዕኻ ስለ ዝገበርካዮ። ንእግዚኣብሔር ጸግዕኻ ጌርካዮ ማለት ድማ ንቓል ኣምላኽ ስለ ተወከልካዮ፣ ኣብ ቃል ኣምላኽ ስለ ተጸጋዕኻ፣ ንቓል ኣምላኽ ርእስኻ ስለ ዝወፈኻ፣ እግዚኣብሔር እንታይ እዩ? ዝመጽእ ዘበለ ክፉእ ኣባኻ ኣይረክብን። ጻድቕ ፈጺሙ እግዚኣብሔር ኣይሓድጎን እዩ። ኣሜን ብራዘሪ። ጻድቕሲ እግዚኣብሔር ኣይሓድጎን እዩ። ኣሜን ብራዘሪ። ጻድቕ እንታይ ይገብር ኢለኩም እየ? ይዓቢ። እስኪ ይዓቢ በሉ። ጻድቕ እንታይ ኢልና ኣሎ? ከም ስየ እንታይ ይገብር? ይዓቢ። ሓቀይ? ከም ስየ እንታይ ይገብር? ይዓቢ። ከም ጽሕዲ እንታይ ይገብር? ይልምልም። እግዚኣብሔር ይመስገን። ለምለም እግዚኣብሔር፣ ህይወትካ ለምለም እዩ ዝኸውን። ቃል ኣምላኽ ኣብ ውሽጥኻ የለምልመካ። ኩሉ ግዜ ሰላም ኣለካ። ሰላም ኣለካ፣ ኣይትናወጽን ኢኻ። ኣብ ዙርያኻ ብዙሕ ነገር እንተሎ፣ ወረ ወዲ ወረ ነገር እንተሎ፣ ንስኻ ግን ብመን ከም ዝኣመንካ፣ ኢድ መን ከም ዘድሕነካ፣ መጨረሽታ ኣምላኸይ እስኪ በሉ፣ ናይ ኖህ ኣምላኽ እግዚኣብሔር ይመስገን። ኣሜን ብራዘሪ። ስለዚ ኣይትሸገር። ጥራይ ንኣምላኽ እንታይ ግበር? ኣቐድሞ። ዕበይ ጥራይ፣ ወስኽ፣ ቀጽል፣ ኣንብብ። ስለዚ ንምንባብ ዘለካ ሽውሃት ኣይትዓጾ። ኣንበብቲ ኣይኮናን፣ ከም ህዝቢ ማለት እዩ። ከም ደቂ ህዝቢ ኣንበብቲ ኣይኮናን፣ ንፉዓት ኣይኮናን፣ ኣይዓበናሉን። ግን ቃል ኣምላኽ ግን እንታይ ጌርና? ዝተወሰነ ነገር ንኸነንብብ ደፊእና ማለት እዩ። እግዚኣብሔር ይመስገን። ስለዚ ነንብብ ከዓ፣ እግዚኣብሔር ይመስገን። ምኽንያቱ ኣብዚ ኩሉ ዓለም በጺሖም ዘለዉ ሲ ስለ ዘንበቡ ጥራይ እዮም። በዚ ናይ ቴክኖሎጂ ንብሎ ማለት በዛ ዓለም እዚ ማለት እዩ። ስለዚ ኣንበብቲ ክንኮን ኣለና፣ እግዚኣብሔር ይመስገን። ኣሜን ብራዘሪ። ኣብዚ ኣንበለይ ብራዘሪ። 7፣ 8፣ 9። እወ። ምዕራፍ 7 ካብ 8 ክሳብ 9። እንታይ በሎ? ኤፍሮም እንታይ በሎ? ኣንበለይ። ወይለይ ጎይታይ፣ እስራኤል ዝባኑ ናብ ገጽ ጸላእቱ ካብ መለሱ እንታይ ክብል እዩ? 7። ሆሴዕ 7 ካብ 8። ኢያሱ ከይዱ። ኤፍሬም ምስ ህዝብታት ተጸንበረ። ኤፍሬም ምስ ህዝብታት ተጸንበረ። ኤፍሬም ዘይተገምጠለ ቅጫ እዩ። ኤፍሬም ዘይተገልበጠ ቅጫ እዩ። ሓይሉ ኣጋይሽ ይበልዕዎ። ሓይሉ ኣጋይሽ ይበልዕዎ። ንሱ እውን ኣይፈልጦን። እሱ ድማ ኣይፈልጦን። ርእይዎ፣ በቃ፣ ርእይዎ። ኤፍሬም ምስ ህዝብታት እንታይ ገበረ? ተጸናበረ። ተጸናበረ እናተባህለ እዩ። ምስቲ ኣብ ዙርያኻ ዘሎ ተመሳሲልካ ትነብር። ምስቲ ኣብ ዙርያኻ ዘሎ፣ ኣብቲ ኣብ ጸልማት ዘሎ ሰብሲ ምስኡ ተመሳሲልካስ ሓደ ኮንካ ትነብር። ኤፍሬም ድማ ምስ ህዝብታት እንታይ ገበረ ኢለና ኣሎ? ተጸናበረ። ምጽንባር ማለት ምትሕውዋስ። ኣምላኹሲ ብርሃን ኮይኑ፣ ከምዚ ዓተይ ዘለና። ኣብ ክንዲ ብርሃን ኮይኑ ኣብቲ ጸልማት ዘብርህሲ፣ ምስ ህዝቡ ግና እንታይ ኮይኑ? ሓቢሩ፣ ተጸናቢሩ። ጓና ኣምላኽ ከምልኽ ጀሚሩ። ኖርማል ክብሎ ጀሚሩ። ነቲ ኣብ ከባቢ ዘሎ ክቕበሎ ጀሚሩ። ግን ንሱ እንታይ ነይሩ? ኤፍሬም ኢሉ ዘይተገልበጠ ቅጫ እዩ፣ ዘይጠንከረ። ዘይተገልበጠ ቅጫ እኮ ኣይጠንከረን እኮ፣ ኣይተረረን ማለት እኮ እዩ። ሓይሉ ድማ ጓኖት በልዕዎ ኢሉ። ሓይሉ እንታይ ገበርዎ? ኣብ ዙርያኡ ዘለዉ ምስ ተጻንበሩ እንታይ ገይሮሞ? በረኸቱ፣ ሃብቱ፣ ጉልበቱ፣ ትምህርቱ፣ ኩሉ ዓይነት ድማ እንታይ ገበርዎ? በልዕዎ። ኣብኡ ድማ ንስኻ ትተርፍ። ግና ኸሲ እንታይ ገበረን ኢሉ? ኣይፈለጦን እዩ። ስለምንታይ ዘይፈለጦ? ንፍቓድ ኣምላኽ ኣምላኽ ስለ ዘይቀደመ፣ ንፍቓድ ኣምላኽ ርእሱ ስለ ዘይከደ። ቃል ኣምላኽ እስኪ በሉ፣ ንዓይ መስትያት፣ ንኻልኦት ድማ መነጽር። እንታይ ይገብረካ? ንስኻ መስትያት ይኾነካ፣ ንኻልኦት ድማ እንታይ ይገብረካ? መነጽር ይኾነካ። ካልእ ነገራት ክትርኢ ይገብረካ። እግዚኣብሔር ይመስገን። ስለዚ ንቃል ኣምላኽ ከስተምር ኣይከኣለን። ስለዚ ምስቲ ኣብ ዙርያና ዘሎ ተጸናቢርና መታን ከይንነብር ቃል ኣምላኽ እንታይ ይገብረና? ይፈሊ። እግዚኣብሔር ይመስገን። እስኪ ይፈሊ ይበሉ። ይፈሊ ይፈሊ። ኣቶም ቆልዑ እግዚኣብሔር እትጸሩ እንታይ ግበሩ? ርሓቁ፣ ርሓቁ፣ ወይ ከዓ ርኹስ እንታይ ግበሩ? ኣይተንክዩ። ወይ ከዓ ምስቶም ዘይኣምኑ ኣብ ሓደ እንታይ ግበሩ? ኣይትጸመዱ፣ ኣይትጸንበሩ ኢሉና ኣሎ። ስለዚ ቃል ኣምላኽ እንታይ ይገብረካ እዩ? ብውሽጡ ዘይተፈለየ እስኪ በሉ፣ ብደገ ክፍለ ኣይክእልን። ብውሽጥኻ ኢኻ ትፍለ። ውሽጥኻ ድማ እንታይ ይገብረካ? ቃል ኣምላኽ ቀሪጹ ሰርሑ ዘውጸካ። በቃ፣ ሽዑ ብውሽጥኻ ትፍለ። ብውሽጥኻ ዝወሰንካ ነገር ብደገኻ። ብስጋኻ ትውስን። ብውሽጥኻ እንድሕር ደኣ ዘይጠንከረ፣ ብውሽጥኻ እንድሕር ደኣ ዘይወሰንካዮ፣ እንታይ ክትገብር? ናብ ተመርካ ኢኻ ትምለስ ኩሉ ግዜ። ስለዚ ውሽጥና ጠንካራ እንዳኾነ፣ እንዳበልዐ፣ እንዳበልዐ፣ ድቃስ እንዳወፀና ዋላ ክነንብብ ክንክእል ኣለና። ዋላ ኣይረዳእና ክነንብብ ክንክእል ኣለና። ስለምንታይ? ርእስና ስጋብ ዝኣቱ ኩሉ ግዜ ውግእ ኣሎ። ቃል ኣምላኽ ንክተንብብ ክዋጋእካ እዩ። ቃል ኣምላኽ ንክትርዳእ፣ ንክትጽሊ ውግእ ኣሎ። ስጋብ ንእሽተይ ውሱን ግዜ ስጋብ ትኣቱ። ሓደ ሓደ ግዜ ኮለል እዩ ዝብል ኣነ እቲ ገዛይ። ሓደ ኮለል ይብል። ክጽሊ ደሊ። ሕጂ ኮለል ከኣ ይብለኒ ሓደ ሓደ ግዜ። ኮለል። ማለት ሲ፣ ኣብቲ ምረይሲ ጥራይ ኮፍ ክብል፣ ክርኢ ገለ፣ ጥራይ ከምኡ። ሕጂ ግን እታ ትብላ ውስን ኣቢልካ፣ ሽዑ ዝተወሰነ፣ እንተ ሻራባራ ድዩ፣ እንተ ብኢየሱስ ድዩ፣ ገለ መለ ኢልካ ጀሚርካ ሽዑ፣ እቲ ሽዑ ከቢብካ ዝነበረ የለን፣ በዓል ጃኩ ገለ መለ ዝበሃሉ የለዉ፣ ኣሸገርቲ የለዉ ሽዑ። ሽዑ ብምሉኡ ዋላ እቲ ዝጸኒሑ ዝነበረ የለን። ጓህን እህታን እስኪ በሉ። ካባኻትኩም ጓህን። በቃ፣ ዋላ እቲ ጓሂ ዝበሃል፣ ዋላ እቲ ሽግር ይኹን፣ ዋላ እቲ ጭንቀት ይኹን፣ ዋላ እቲ ገለ ዝበሃል፣ ብምሉኡ ቅንጥጥ ኢሉ ዕስር። ዋይ፣ ሽዑ እንታይ ትብል? እታ ሰብ ምዃነይ፣ ኣነስ ናይ ሰብ ሓስብ ጸኒሐ። እንታይ ክገብር ነዚ ሓሲቡ ትብል ሽዑ? ማለት ሰብ ምዃንካስ ትንዕቕ ሽዑ። ከምዚ እዮብ ዝበሎ፣ ሓመኹሽትን ሓመድን ምዃንስ ዘክር እዩ። እ? ባርያኻስ ስጋብ ክንድዚ ተጥፍኦ ኣለኻ፣ ካብ ገጽካ ተጥፍኦ ኣለኻ። ደጊምካ ኣይትረኽቦን ኢኻ፣ ገለ ምሽ ኣሎ። ከምዚ ኣይትብል በቃ። ምኽንያቱ እዚኣስ ናይ ሰብ እያ፣ ምሽ ሓቀይ? እግዚኣብሔር ዳሞ ሰብ ተኸደ ሰብ ይመጽእ። ግን ባርያኻ ኣይትረኽቦን ኢኻ። እንዳበለ ብዛዕባ እሱ ክዛረብ ከሎ ዘሎ እግዚኣብሔር ይመስገን። ኣሜን ንብራ ዘሪ። ኣሜን ንብራ ዘሪ። ኣብኡ ተቐሪብና ግና። ኣብኡ ተቐሪብና ግን ሰላምን ደሓንን ዕረፍትን ኣሎ። እግዚኣብሔር ይመስገን። እግዚኣብሔር ስሙ ዝተባረኸ ይኹን። ስለዚ ጓኖት ክበልዑና የብሉን። ኣሜን ንብራ ዘሪ። ኣለልዮ። ቃል እግዚኣብሔር ሲ ክነለልዮ ክንክእል ኣለና። እግዚኣብሔር ይመስገን። ዘበናት ክነለሊ ክንክእል ኣለና። መጽሓፍ ቅዱስ እንታይ ኢልና ኣሎ? እንደገና ድማ ክልተ ሰለስተ ኣርባዕተ ጥቕሲ ክጠቅስ እየ፣ ዳርጋ ቀሪበ። ፍቓድ ኣምላኽ እንታይ ምዃኑ ትርዳእ። ጸሓፍ። ፍቓድ ኣምላኽ እንታይ ምዃኑ እንታይ ምግባር? ትርዳእ። ምንባብ ናብ እንታይ ይምጻእ ኢና? ናብ ነፍስኻ ንሃንጽ ኢና። ካልኣይ ከኣ ፍቓድ ኣምላኽ እንታይ ምዃኑ እንታይ ትገብር? ትርዳእ። ምኽንያቱ ፍቓድ ኣምላኽ ዘይንፈልጥ ድሕር ኮይና እንታይ ንገብር? ፍቓድ ኣምላኽ እንታይ ምግባር? እንታይ ምዃኑ ምርዳእ። እንታይ ፍቓድ ኣምላኽ? ኣምላኽ እንታይ ፍቓዱ? ካብ መጀመርያ ፍቓድ ተረዲኣትና ኣላ። ብክርስቶስ የሱስ ምእማን። ድሕሪ የሱስ ክርስቶስ ምእማን ከ እንታይ የድሊ? ስለዚ ፍቓድ ኣምላኽ ንዓኻ እንታይ እዩ? ፍቓድ ኣምላኽ ተኣምራት ምግባር፣ ፍቓድ ኣምላኽ ምንባይ፣ ፍቓድ ኣምላኽ ሃዋርያ ክትከውን፣ ፍቓድ ኣምላኽ ነቢይ ክትከውን፣ ፍቓድ ኣምላኽ እሱ ኣይኮነን እቲ ቀዳምነት። ቀዳምነት ፍቓድ ዝበሃል ነገራት ኣሎ። ዕብራውያን ምዕራፍ 10:36። ዕብራውያን 10:36 እንታይ ኢልና ኣሎ? ፍቓድ ኣምላኽ እናገበርኩም፣ ኣከይ፣ ፍቓድ ኣምላኽ እናገበርኩም ነታ ተስፋ ክትወርስዋ እንታይ ተድልየኩም እያ? ትዕግስቲ ተድልየኩም። እንታይ እናገበርኩም ግን? ፍቓድ ኣምላኽ፣ እስኪ ተስፋ እስኪ በሉ። ብፍቓድ እዩ ዝውረስ። ኣሜን ብርኻት ዘርኢ። ስለዚ ስለምንታይ እዩ ፍቓድ ኣምላኽ ክትገብርሲ ንኸይትገብር ብዙሕ ትዕግስትኻ ዘወዲ ነገራት ኣሎ። ብዙሕ ዝጻብኣካ ነገራት ኣሎ። ብዙሕ ዝከላኸለካ ነገራት ኣሎ። ካብ ስጋኻ ጀሚሩ፣ ካብ ስጋኻ ጀሚሩ ዝዋጋእ ነገራት ኣሎ። ግን ነተስፋ ንመታን ክትወርሶ ፍቓድ ኣምላኽ እናገበርኩም፣ ተስፋ ክትወርስዎሲ እንታይ የድልየኩም እዩ? ትዕግስቲ የድልየኩም እዩ። ትዕግስቲ እንታይ ማለት እዩ? ማለት ሲ ብብዙሕ ስደት ክትሓልፍ ትኽእል ኢኻ። ብብዙሕ ሽግር፣ ካብ ሰባት ተነጽሎ ከጋጥመካ ይኽእል እዩ። ካብ ቤተሰብ ተነጽሎ ከጋጥመካ ይኽእል እዩ። ካብ ዙርያኻ ብጸጋ ንመን ክግለጹ? ካብ ቤተክርስትያን ከይተረፈ ኩሉ ኢኹም፣ ስጋውያን ሰባት ትቐትልኹም። ስለምንታይ? ምኽንያቱ ጸጋሲ እቲ ናይ እግዚኣብሔር ነገርሲ ብዙሕ ተጻራሪ እዩ ዘሎ። ኩሉ ቤት ኣምላኽ ዘሎ ናይ ኣምላኽ ኢልና ንሓስብ ኢና። ግን እግዚኣብሔር ስለ ዝኾነ እንታይ ክገብር? የሱስ ኢሉ ስለ ዝጸውዐ ኣብ መጨረሻ ስጋብቲ ብርሃን መጺኡ ንኹሉ ዝገልጾ ንኹሉ ከም ሓውን ከም ሓፍትን እንታይ ክገብሮ? ክቕበሎ። ስደት ክመጸካ ይኽእል እዩ ስጋውያን። ስለዚ እንታይ ክንከውን ኣለና? እቲ ፍቓድ ኣምላኽ እንታይ ምዃኑ ተረዲና እንድሕር ደኣ ኸይና ግን፣ ስለዚ እንታይ ክንገብር ኢና? ትዕግስቲ ክንገብር ኢና። እስኪ ትዕግስቲ በሉ። መጽሓፍ ቅዱስ እንታይ ኢልና ኣሎ? መንፈስ ገዛኢ እንተተላዕለካ ኢሉ፣ ሓቀይ? መንፈስ እንታይ? ገዛኢ እንተተላዕለካሲ፣ ህድኣት ንዓብዪ ሳይ እንታይ ገብሮ እዩ እሞ እንታይ ግበር? ህድእ ኢልና ክንሃድእ ከም ዘለና እግዚኣብሔር ይመስገን። ኣብ መኮርኮም ኢሉ ኣሎ። ብዙሕ ነገር ኣብ ልዕሌኻ ክለዓል ይኽእል እዩ። ብፍላይ ከኣ ብርሃንካ እንዳተገልጸ ኣብ ዝመጽኣሉ። ስለዚ መጽሓፍ ቅዱስ እንታይ ኢልና ኣሎ? ፍቓድ ኣምላኽ እስኪ በሉ። ፍቓድ ኣምላኽ። ፍቓድ ኣምላኽ። ፍቓድ ኣምላኽ እንታይ ምዃኑ? መጽሓፍ ቅዱስ እንታይ ኢልና ኣሎ? ሮሜ ድማ 12 ካብ 2 እስካብ 3 ዘሎ። እንታይ ኢልና ኣሎ መጽሓፍ ቅዱስ? ኣሕዋተይ፣ ንስጋኹም ህያውን ቅዱስን ጌርኩም ክተቕርብዎ፣ እዚ ብምሕረት ኣምላኽ እንታይ ገብረኩም ኣለኹ፣ ምዕደኩም ኣለኹ ምስ በለ፣ ነቲ ሰናይን ምሉእ ፍቓድ ኣምላኽ እንታይ ምዃኑ መታን ክተስተውዕሉ። ኣብ ምሕዳስ ሓሳብ እስኪ በሉ። ፍቓድ ኣምላኽ እንታይ ምዃኑ ተስተብህል ኢኻ። ሓቀይ? ብምሕዳስ ሓሳባት እንታይ ግበሩ? ነቲ ሰናይን ምሉእ ፍቓድ ኣምላኽ፣ እስኪ ምሉእ ፍቓድ ኣምላኽ በሉ። ምሉእ ፍቓድ ኣምላኽ። እግዚኣብሔር ናበይ ክንከይድ ይደልየና? ናብ ምሉእ ፍቓድ ኣምላኽ እንታይ ምዃኑ ክንከይድ ይደሊ እግዚኣብሔር ይመስገን። ምሉእ ማለት እንታይ ማለት እዩ? እግዚኣብሔር ሲ ኣብ ህይወት ሰብ ዝደልዮ ነገር ፍቓድ እንታይ እዩ? እንታይ ኢለኩም? ፍቓድ ኣምላኽ እስኪ በሉ። ፍቓድ ኣምላኽ። ክርስቶስ ዝመልኦ ምልኣት። ኣሜን ብርሃዘይ። ፍቓድ ኣምላኽ እንታይ? ክርስቶስ ዝመልኦ ምልኣት፣ ክርስቶስ ዝበጽሐ ብጽሕና እንታይ ክንገብር? ክንበጽሕ እግዚኣብሔር ፍቓድ እግዚኣብሔር ይመስገን። ፍቓድ ኣምላኽ እንታይ ከይልና? ፍቓድ ኣምላኽ ክርስቶስ ዝበጽሖ ክትበጽሕ። ኣብኣ ክብል ዝበልኩ። ምኽንያቱ ኣብኣ ኣስርዋ። ኢየሱስ ስጋብ ዘይበጻሕካዮ፣ ኢየሱስ ስጋብ ዘይመላእናዮ፣ ፍቓድ ምሉእ ገና ንኸይድ ኣለና ማለት ኣይኮነን። ክርስቶስ ዝበጽሖ ክንበጽሕ ክንክእል ኣለና። እግዚኣብሔር ይመስገን። ፍቓድ ኣምላኽ እንታይ? ፍቓድ ኣምላኽ ክርስቶስ ዝመልኦ ምልኣትን ክርስቶስ ዝበጽሖ ብጽሕና እንታይ ክንገብር? ክንበጽሕ። ኣሜን ብራዘር። ስለዚ ብምሕዳስ ሓሳባትኩም እንታይ ግበሩ? ተለወጡ እምበር ነዛ ዓለም እዚኣ እንታይ ትግበርዋ? ኣይትምሰልዋ ኢልና ኣሎ እግዚኣብሔር ይመስገን። እስኪ ቆሎሴ ድማ ርኣዩለይ። ቅልጥፍ ኢልና። ቆሎሴ 1:9። ኧረ ኢየሱስ ስሙ ይባረክ። ኣሜን። ስለዚ ምዕባይ እንታይ ገብረና እዩ? ፍቓድ ኣምላኽ እንታይ ምዃኑ ነስተብህል። ፍቓድ ኣምላኽ እንታይ ምዃኑ ነስተብህል። ፍቓድ ኣምላኽ እንታይ ምዃኑ፣ ፍቓድ ኣምላኽ ተፈሊጥና፣ ርእይዎ እንታይ ኢልናኩም ዓንተወይ? ፍቓድ ኣምላኽ ዝገብር እዩ መንግስቲ ኣምላኽ እንታይ ዝገብር? ዝወርስ። ፍቓድ ኣምላኽ ምፍላጥ ማለት ንህይወትካ ምፍላጥ ማለት እዩ። ቦታኻ ምፍላጥ ማለት እዩ። ፍቓድ ኣምላኽ ክነስተብህሎ፣ ክነስተውዕሎ ይደሊ እግዚኣብሔር ይመስገን። ስለዚ ሓደ ካብቲ ምዕባይና እንታይ ይገብረና? ናብ ፍቓድ ኣምላኽ እንታይ ምዃኑ ኢና ነስተብህል። ክርስቶስ ዝበጽሖ ብጽሕና ክንበጽሕ ንጽዓር። ኣሜን ብራዘይ። ብዘየገድስ ካልእ ናበይ ንኺድ? ናብ የሱስ ንዕበ እግዚኣብሔር ይመስገን። ዓለም እንታይ እዩ መጽሓፍ ቅዱስ፣ ንምድሪ እንታይ ክኸባ እዩ? ጸልማት ንምድሪ፣ ጣዖታት ከኣ ንህዝብታት እዩ። ኣብ ልዕሌኺ ግን፣ ንዓኺ ግን እንታይ ኣሎ? ክብሪ እግዚኣብሔር ኣብ ልዕሌኻ ክገብር ክወጽእ፣ ክገልጽ እዩ። ሓቀይ? ስለዚ፣ ምድሪ ኣብ ጸልማት እናመጸ እዩ። ሓቀይ? ኣብ ምድሪ እንታይ እናመጸ እዩ? ጸልማት። ጸልማት እናገዘ እዩ። ጸልማት እናበርትዐ እዩ። ብርሃን ኣይኮነን ዝገዝእ ዘሎ ሕጂ። እንታይ ደኣ ዝገብር ዘሎ? ጸልማት እናነገሰ፣ ጸልማት እናበርትዐ፣ ህዝብታት እናተጸባበሩ፣ ኣመንቲ እናተጸባበሩ፣ ናብ ካልእ ዓለም እናኣተናሲ ኢና ንኸይድ ዘለና። ሓቀይ? ኣብዚ ሰዓት እዚ ግን እንታይ የድልየና እዩ? ሞር ክንዕይል ክንክእል ኣለና። ሞር ክንጥንክር ክንክእል ኣለና። ምስ ህዝብታት ክንጸባበር የብልናን። ምስ ሰባት፣ ምስቲ ኣብ ዓለም ዘሎ ክንጸባበር የብልናን። ምኽንያቱ ንየሱስ ክርስቶስ ክንጽበዮ ክንክእል ኣለና። ኣሜን። እስኪ ኣነ በሉ፣ ብኹሉ ተዳልየ እስኪ በሉ፣ ንየሱስ ክጽበዮ ኣብ መጨረሻ። ኣሜን ብራዘረይ። ብኹሉ ተዳሊና እስኪ ክንጽበዮ። ሓንቲ መዓልቲ መርዓቱ ከም ዝወስድ ተረዲና፣ ንየሱስ ክርስቶስ ኣብ ቦታና ኮይንና ክንጽበዮ እዩ ዝደሊ እግዚኣብሔር። እታ ማሕበርን እቲ መንፈስን ድማ ማራናታ ንየሱስ ክርስቶስ ይብሉ ኣለዉ ኢሉ። ስለምንታይ? ዝተጸበየ ሰብ፣ የሱስ ክመጽእ ሰብ፣ ኩሉ ሰብ ሕጉስ፣ የሱስ ምጻእ ኢሉ፣ ማለት ኣብ ቦትኡ ዘሎ ሰብ ክብል ይኽእል እዩ። ግን ፍቓደኛ ኣይኮነን። ብዙሓት ዋላ ኣማኒ ይኹን። ስለምንታይ? ድልው ኣይኮነን ንርእሱ። ኣያዳለዎን። ግን የሱስ ከም ሰራቒ ሓንቲ መዓልቲ ክመጽእ እዩ። ኣመለ፣ ቆሎሴ 1። ሕራይ ኢየሱስ ይኽበር። ኣሜን። ስለዚ ንሕና ኸኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኹም ጸሎትን ልመናን ኣየብኮርናን። እንታይ ይብለና ኣሎ? ካብታ ዝሰማዕናላ መዓልቲ። ስለዚ ንሕና ከኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ። እስኪ ፍልጠት ፍቓዱ በሉ። ፍልጠት ፍቓዱ። ዋው። ሃዋርያ ጳውሎስ እንታይ ይብሎም ኣሎ? ካብታ ዝሰማዕናላ መዓልቲ። ሰብ ቆሎሴ ወይ ከዓ ማሕበር ቆሎሴ ወይ ከዓ ኣመንቲ ቆሎሴ፣ ኣብ ቆሎሴ ዘላ ቤተክርስትያን ብዛዕባኦም ምስ ሰምዐሲ እንታይ ይብላ ኣሎ? ካብታ ዝሰማዕናላ መዓልቲ ጀሚርናሲ በቲ ፍልጠት ፍቓዱ እንታይ ክገብረኩም? ብኹሉ መንፈሳዊ ጥበብን ኣእምሮን ክመልኣኩምሲ ምእንታኻትኩም እንታይ ግበርና? ጸሎትን ልማኖን ኣየብኮርናን። ብኹሉ እንታይ ይብለና ኣሎ? ብፍልጠት ፍቓዱ ክመልኣኩም። ፍልጠት ፍቓዱ እስኪ በሉ። ካብ ፍልጠት ፍቓዱ ናበይ ኢና ንሰግር? ብኹሉ ብፍልጠት ፍቓዱ እና፣ ሶሪ፣ ብኹሉ ፍልጠት፣ ብኹሉ መንፈሳዊ ጥበብ። ካብ ፍልጠት እስኪ በሉ ናበይ ኢና ንመጽእ? ናብ ጥበበኛታት ሰባት ኢና ንኸውን። ዋይዝ ሰባት ኢና ንኸውን። ጥበበኛ ሰብ እንታይ ይገብር እዩ? ቤቱ ከመይ ገይሩ ክሃንጽ ከም ዘለዎ እንታይ ይገብር? ይፈልጥ። ኢየሱስ ክርስቶስ ነዚ ኩሉ ዓንተ ወይ፣ ኣብ ማቴዎስ 7 ምስ መሃረ፣ ብፍላይ ከኣ ካብ ምዕራፍ 5 ስጋብ 7 ዘሎ ኣብ መጨረሻ ናይ ከረን ትምህርቲ ደምድሞ ድምዳም እንታይ ኢልና? ኣስተውዓል ሰብ እዩ ደምዲሙ። ንዑ እንታይ ክገብረኩም እየ? ከርእየኩም ኢሉ። ቤቱ እንታይ ይገብር? ኣብ ከውሒ እንታይ ይገብር? ዝሃንጽ ሰብ እዩ። ኣብ ሰለስተ ምዕራፍ ምሂርዎ፣ 5፣ 6፣ 7 ምሂሩሲ፣ መበል ናይ ሸውዓተ ካብ ተሃረም ክወጽእ ከሎ ግና፣ ነዚ ኩሉ ትምህርቲ ዘምሃሮሲ፣ ዘስተውዓለ ሰብ ግና ከመይ ይገብር እዩ? ኣብ ከውሒ ዝሰርሐ ብልሂ ሰብኣይ ይመስል ኢሉ ደምዲምዎ። ኢየሱስ ክርስቶስ ጎይታ። ስለዚ ብኹሉ እንታይ ክገብረና? ብፍልጠት ፍቓዱን ብኹሉ መንፈሳዊ ጥበብን እንታይ ክገብረኩም? ክመልኣኩም። እስኪ መንፈሳዊ ጥበብ በሉ፣ እግዚኣብሔር ይመስገን። ጥበብ እስኪ በሉ፣ ካብ ምንታይ ተምልጥ እያ? ጥበበኛ ሰብሲ፣ ዘረባ ጠቢባንሲ ዓሚቕ ሓሳባት እዩ ኢልዎ ኣሎ፣ ወይ ከዓ ከም ሽኻል እዩ ኢልዎ ኣሎ። ጥበበኛ ሰብ እንታይ ይገብር እዩ? ጥበብ ኣብ ዘይብሉ እስኪ በሉ፣ ጥበብ ኣብ ዘይብሉ መራሒ እስኪ በሉ፣ ጥበብ ኣብ ዘይብሉ መራሒ ህዝቢ ይወድቕ። ህዝቢ ዝወድቕ እንታይ ኢልና? ጥበበኛ መራሒ ኣብ ዘይብሉ ህዝቢ ይወድቕ። ስለዚ ጥበበኛታት ክንከውን ይደሊ እግዚኣብሔር ማለት እዩ። ኣስተውዓልቲ ሰባት ክንከውን ይደሊ እግዚኣብሔር ይመስገን። ስለዚ መሪሕነት ብምንታይ እዩ ዝኸይድ? ብጥበብ እዩ ዝኸይድ ማለት እዩ። ስለዚ ካብ ፍልጠት ናበይ ኢኻ ትመጽእ? ናብ ጥበብ ኢኻ ትመጽእ። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ኣምላኽ ብፍልጠት ገይሩ ናበይ ክንከይድ? ንጠቢብ እንታይ ግበሮ ኢሉ? ገስጾ፣ ፍልጠትካ እንታይ ክገብር እዩ? ክውስኽ። ፍልጠት እናወሰኸ እዩ ዝኸይድ ጥበበኛ። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ብኹሉ ፍቓድ ኣምላኽ ርድኣት ፍልጠት እናዕበና፣ ብፍልጠት እናወሰና ክንከይድ ከለና፣ ፍቓድ ኣምላኽ እንታይ ምዃኑ ክንፈልጥ ይደሊ እግዚኣብሔር ይመስገን። እግዚኣብሔር ጸሎት ናይ ጳውሎስ ንሰብ ቆሎሴ እንታይ ይብሎ ዘሎ? ብኹሉ ፍልጠት ፍቓዱ፣ ፍልጠት ፍቓዱ እንታይ ክገብሩ? ክመልኡ። ኢየሱስ ክርስቶስ ጎይታ እዩ። ኣሜን። ምግባር ፍቓድካ ባህጊ ኣለኒ ኢሉ ኢየሱስ ክርስቶስ። ሓቀይ? ኣሜን። ካልእ ድማ እንታይ ኢሉ ኣሎ? ኣነሲ ፍቓድ ኣምላኽ ክገብር እምበር ፍቓድ ርእሰይ ክገብር ኣይመጻኹን ኢሉና ኣሎ። ስለምንታይ? ፍቓድ ኣምላኽ ዝበልጽ እስኪ በሉ፣ ፍቓድ ኣምላኽ እዩ ዝነብር፣ እግዚኣብሔር ይመስገን። ንእግዚኣብሔር ዝፈልጦ ሰብ ንፍቓድ ኣምላኽ እዩ ዝነብር፣ እግዚኣብሔር ይመስገን። ፍቓዱ እንተፈሊጥናዮ ንፍቓዱ እንታይ ክንገብር ኢና? ክንነብር ኢና። እግዚኣብሔር ስሙ ይባረክ። ስለዚ ምንም እንታይ ዝበሃል የብሉን። ፍቓድ ኣምላኽ ዝበልጽ ንፍቓድ ኣምላኽ ይነብር። ዛት ኢና። ኣሜን። ስለዚ ፍቓድ ኣምላኽ እንታይ ምዃኑ ክንርዳእ እንድሕር ደኣ ኽኢልና፣ እንታይ እዩ ፍቓድ ኣምላኽ ንዓና? ክርስቶስ እንታይ ኢለኩም እየ? ክርስቶስ ዝበጽሖ ብጽሕና ክንበጽሕ። እዚኣ ሕዝዋ። ከምዛ ክሳብ ገብኩም እሰርዋ እታ ይበሃል። ኣሃ፣ ፍቓድ ኣምላኽ ብወዱ ብክርስቶስ የሱስ ምእማን ጥራይ ኣይኮነን። እዚ ናይ መጀመርያ ምድሓንና እዩ። ናብ ክርስቶስ እንታይ ንገብር? ሰብ ምስ ክርስቶስ ክሓብር፣ ምስ ኣምላኽ ሕብረት ክህልዎ፣ ብክርስቶስ የሱስ ይኣምን፣ ናይ ዘላለም ህይወት ክረክብ። ግን እሱ ኣይኮነን እቲ ቀንዲ እንታይ ይበሃል? እሱ ቀዳማይ ደረጃ ተኾነ፣ ግን ክርስቶስ ዝበጽሖ ብጽሓ። ኣሜን። ክርስቶስ ክንበጽሖ እግዚኣብሔር ይመስገን። ኣሜን ብራዘሪ። ንክርስቶስ እስኪ በሉ፣ ሎሚ እስኪ በሉ። ሎሚ። ከም ብመስትያት ጌርና እንታይ ንገብሮ ኣለና? እንታይ ንገብሮ ኣለና ኢሉ? ንሪኦ። ቃል ኣምላኽ እንታይ እዩ? መስትያት እዩ። መስትያት ማለት እንታይ ማለት እዩ? ክርስቶስ እትሪኦሲ መንጽር ቃል ኣምላኽ፣ ፍቓድ ኣምላኽ እንታይ ምዃኑ ብቃል ኣምላኽ ጌርካ ንየሱስ ክርስቶስ ትሪኦ ኢኻ። ስለዚ እንታይ ኢልና ኣሎ? ሎሚ ንክርስቶስ ከምቲ ብስጋ ከሎ ጌርና እንታይ ንገብሮ ኢና? ኣይንፈልጦን ኢና። ንሱ ምስ ግለጽ ግና ከምታ ዘለዎ እንታይ ክንገብር እዩ? ክንሪኦ ኢና በሉ። ክንሪኦ ኢና። ሽዑ ድማ እንታይ ኢልና ኣሎ? እቶም ፍቓዱ ዝገብሩ ሰባት ድማ እንታይ ይገብር እዩ? ንዕኡ ከም ንመስል ድማ እንታይ ንገብር ኢና? ንፈልጥ ኢና። ኣሜን ዶ ብራዘሪ? ብፍቓዱ እንተተሰሪሕና ንመን ኢና ንመስል? ንዕኡ። ስጋብ ምልኣት እንተበፂሕና ንመን ኢና ንመስል? ንዕኡ። ንዕኡ ኢና ንመስል፣ እግዚኣብሔር ይመስገን። ኣሜን ብራዘር። ክብሪ እግዚኣብሔር ይኹን። ኣሜን። ክንቅፅሎ ኢና ዝቐፃሊ። ስለዚ በዚ ርእስና እንታይ ንግበር? ቀፃሊ ነንብብ፣ ቀፃሊ ንዕበ፣ ቀፃሊ ንወስኽ። ዘንበበ ይብርትዕ፣ ዘንበበ የስተውዕል። ዘንበበ እንታይ ይገብር ኢና? እንድሕር ኣንቢብና ፍቓድ ኣምላኽ ንርድኦ ኢና። እንተንቢብና፣ ክነስተብህል ኢና። ብምሉእ ርዱኣት ሰባት ኮይና ክንነብር ኢና።